ኦኬ፣ ይስማዕ ኣለኹ ደቂ ዓበይቲ፣ ከነልዕለልኩም እሞ። ኦኬ፣ ኩልኹም ካልዒልና ኣለና። ስማዕ ኩሉ ተስፋ ገብር። ላይፍ ነመሓላልፎ ዘለና ክቡር ሓውና ስኒትና.com፣ ሕድሪ ጀጋኑና ላይፍ ፌስቡክ። ኣይ ቲንክ መደብና ቁሩብ ናይ ርእይቶን ለብዋን ንቅበል ኢና። እስከ ኣብ ሪጋ እውን ርኢ ኣለኹ ነቲ ናይ ሎሚ ዝወዓለ ኣርእስቲ ዝያዳ ንዕኡ ከስፍሕን ከማዕብልን ዝኽእል ርእይቶ ኣለኩም? ማይክ ንዓኹም። ገለ ኣባባል ተዛረቡ የለን ይሰብ። እንታይ ደኣ ስቕ ኢልና ደኣ እንታይ ዶ ክበሃል ኣምስዩ፣ ምናልባት ኣሉታን ኣወንታን እዚ ገለ ስባ ንብል። እስኪ ጎተና ሓውና ሓዛ እታ ማይ። ጎተና ኢድካ ኣልዒልካ ኣለኻ መስለኒ። እወ፣ እወ፣ ሓይሊ፣ ሒምቦል ሓወይ። ይስማዕ ኣለኹ ድየ? እወ፣ ኣለኻ፣ ኣለኻ። ሕራይ፣ ሕራይ። ኣይ ቲንክ በዓል ድሪቶ ገለ ሓንሳእ ተነደይቦም ኩሉ ሰብ መስርዕ ምሓዘ። ኩሉ ሰብ ሪጋ ምሓዘ። ኣንታ ወዲ ከምዚ መባርዒ ንብሎ TNT ናይ ቡምባስ ከምኡ እዮም ሓደ ሓደ ግዜ እኮ። ያ፣ ኣይ ኖው፣ ኣይ ኖው። እዚ ቁም ነገር እዚ ሲ ናይ ብሓቂ ሓቂ እየ። ለይትን ቀትርን ኩሉ ግዜ ብዛዕባ ናይ ሃገርና እዩ ዘጨንቐና ዘሎ የሕዋት። ርግጸኛ እየ፣ 1 ሚልዮን ዝኸውን ዘጨንቐና ነገር ከም ዘሎ ኣብ ውሽጥና። ከምዚ ዓይነት ፕሮግራም ክዳሎ ከሎ ድማ ብርግጽ በብዓቕምና ሲ ካልእ ተተረፈ መብጽዓ ክንኣቱ እዩ ዝግብኣና የሕዋት። ቃል ክንኣቱ፣ መብጽዓ ክንኣቱ። ሰብ ንዓመታ ደኣ ደሓን ኣጽንሓኒ እምበር፣ ብሽክለታ ክገዝኣልካ እየ እኳ ድብል ንሓደ ሰብ። ብዛዕባ ሃገር ኢና ንዛረብ ዘለና። ብዛዕባ እታ ንነብረላ ሃገር። ንነብረላ ጥራይ ዘይኮነ ገሌናስ ወረ ንቕበረላ። ገሌና ክንምርዓወላ ንሓስብ። ገሌና ኸኣ እፎይ ኢልና ንነብረላ። እቲ ማለት ሲ፣ ጀስት ሕሰብዎ፣ ቅድሚ 30 ዓመት ሓውና ወይ ኣቦና የማነ ባርያ ስደተኛ ኮይነ ኣይመርጽ ኣይምረጽ ክብል ከሎ፣ ኣብቲ ሽዑ ሰዓት ነቲ ወጻእተኛ ጥራይ ኣይኮነን፣ ዋላ ነቶም ኣብ ውሽጢ ሃገር ዝነበርና፣ ኣብ ሃገርና ከለና ተሰዲድና ዘለና ኮይኑ ጥዕመና ነይሩ። ምኽንያቱ ንሕና ንውንኖ መንግስቲ ኣይነበረና፣ ንሕና ንውንኖ ሃገር ኣይነበረናን። ሎሚ ድሕሪ 30 ዓመት እቲ ናይ ሽዑ ዝሕሸሉ ኩነታት እዩ ሎሚ ዘሎ። ሽዑሲ ከምዚ ዓንተወይ ኣያና ዝበሎ 1500 ገለ ኣብ ኣሜሪካ ወይ ኣብ ገለ ከምኡ እንዳልካ እዩ፣ ውሑድ እዩ ነይሩ እቲ ቁጽሪ። ሎሚ ግን በሽሓት እዩ። ኣብ ኣስመራ ሎሚ መንእሰይ ኣይትርእን ኢኻ። ኣብ ኣውሮጳ ተመጺኻ ግን መንእሰይ ኤርትራ ኣብ ኣውሮጳ ጸንሓካ፣ ኣብ ኣሜሪካ ጸንሓካ፣ ኣብ ሱዳን ጸንሓካ፣ ኣብ ጁባ ጸንሓካ። እዚ ዘሕዝን ዘብኪ ኩነታት እዩ። እዚ መዓስ ኮን ልወጥ? እዚ ሰብኣይ እዚ መዓስ ኮን ሓደ መዓልቲ ዜና ዕረፍቱ ንሰምዕ እሞ፣ እቲ ስደተኛ ናብ ሃገሩ ዝምለሰሉ መዓልቲ መዓስ ኮን ይኸውን እንዳልና ከለና፣ ቅድሚ ሞቱ ሞት ሓውጅልና ክኸይድ ደሎ ሰብኣይ። ቅድሚ ቀብሩ ሲ ኤርትራ ቀቢሩ ክኸይድ ደሎ ኣሎ። ካብዚ ንላዕሊ ንዜጋታት እንታይ ከጨንቐና ክእል? ካብዚ ንላዕሊ እዚ እንድሕር ደኣ ደይሕስበና ኮይኑ፣ እዚ እንድሕር ደኣ ከዛርበና ዘይክእል ኮይኑ፣ እንታይ ከዛርበና ክእል? ኣይ ቲንክ ስጋዕ ሕጂ ኣብዚ ፌስቡክ እንድሕር ደኣ ድመሓላለፍ ኣሎ ኮይኑ፣ እስከ ናይ ፌስቡክ ትሰምዑ ዘለኹም ኣሕዋትና፣ ብኩልኾታ ትከታተልዎ ዘለኹም፣ እስኪ እዚ ኤርትራዊ ተኣሽሙኹም እስከ ኮመንት ሃቡ። እንታይ ኢና ተማሂርና ሎም መዓልቲ? እንታይ ሓላፍነት ኢና ተሸኪምና ሎም መዓልቲ? እስከ ጸሓፉ። ኣድሚናትና ከዓ በጃኻትኩም ነቲ ሕድሪ ጀጋኑና እንዳረኣኹም እቲ ህዝቢ ዝርእዮ ዝህቦ ዘሎ ኮመንት እስከ ኣብዚ ክተንብቡልና ፈቱን ይሕዋት። ሎሚ ነብሰ ስጋኻ ዘብል እዩ ማለት ዓጽምኻ ቀጥቂጡ ንውሽጢ ዝኣቱ ጻውዒት ኢና ክንሰምዕ ውዒልና። ቀሊል ጻውዒት ኣይኮነን። ሃገር ትጠፍእ ኣላ። ንጥፍኣት ሃገር ተቓለስ፣ ሃገር ከይትጠፍእ ኣብ ኢድና ከይትሓውየና ተቓለስ ዝብል መልእኽቲ እዩ ክሓልፍ ውዒሉ። ብሓደ ኣቦና ብሓደ ዑቕባይ ገብረመድህን ስለ ዝሓለፈ እምበር፣ እዚ ኤርትራ ኣፍ እንተዝህልዋ ከምዚ ዓይነት መልእኽቲ መመሓላለፈት። ናይ ኤርትራ ቃንዛ እዩ ክነግረና ውዒሉ ሎም መዓልቲ ኣቦና። እታ ሃገር ክትዛረቦ ትኽእል እዩ ክዛረቦ ውዒሉ። ሃገር ልሳን የብላን። ዜጋታታ እዮም ቋንቋ ናታ ስቃይ ናታ ዝገልጹ። ዜጋታት ዝኾነ ዜጋታት ክኾኑ ይኽእሉ እንድዮም። ካብ ኩሉ ከዓ ትምህርቲ ዝጸገቡ፣ ተመክሮ ዘለዎም፣ ዕድመ ዝጸገቡ ከም በዓል ያና ዑቕባይ ርኢኹሞ። ናይ ኢናስኤ ናይ ኢናኤ ተቓለስቲ ቅድሚ 40 ቅድሚ 30 ዓመት ነይሮምስ ሎሚ ከዓ ምስ ደቆም ምሳና ቃለሱ ንዓና ከተባብዑ ኣብዚ ውዒሎም። ንሕና ዝረኣናዮ ሽግር ኮሶም ኣይረኣዩን። እቲ ንሕና ብፈቐዶ ሳዋን ፈቐዶ ገለን ብኦቶ ዶ ብኣልማዝ ዶ ዋላ ብሄሊኮፕተር ዶ ብገለ ዶ ክንቅፃዕ ከለና ከም መንእሰያት መጠን ክትቅፅዑ ከለኹም እስኻትኩም ኢኹም ዝያዳ ተሳቂኹምሉ እዛ ሃገር። ከምኡ ስለ ዝኾነ ከዓ ኣያና ዑቕባይ ዝያዳ እዚ መንእሰይ የሕዝነኒ ነበረ። መንእሰይ ውፁዕ እዩ ዝብል ነበረ። ናይ ኤርትራ ጥራይ ዘይኮንካስ ናይ ሙሉእ ዓለም ኤርትራዊ ኮንካ ኣብ ሙሉእ ዓለም ተወፂዕካ ዘለኻ መንእሰይ ዝብል ዝነበረ። እቲ ስኻትኩም ዝተሳቀኹሞ ስቃይ እሱ ብማዕዶ ርእዩ ብማዕዶ ሰሚዑ ናታትኩም ልሳን ኮይኑ ክዛረብ ውዒሉ። ንስኻትኩም ግን ዝወዓልኩሞ ኢኹም እቲ ስቃይ። ንስኻትኩም ግን ካብኡ ሃዲምኩም ካብኡ ክትሃድሙ ኢኹም ኣብ ፈቐዶ ባሕሪ ኣብ ፈቐዶ ጣሕሪ ተኸቲትኩም። ካብ ብሱል ጥረ ኮንኩም ከዓ እቶም ብዙሓት ኣሕዋትና ቀለብ ዓሳን ገለን ኮይኖም ካብ ብሱል ጥረ ከዓ ወፂኹም ከዓ ኣብዚ በፂሕኩም ኣሕዋት። ንስኻትኩም ኢኹም ብዝመረረ መልክዑ ክትገልፅዎ ዝግባኣኩም ነዚ መድረኽ። እዛ ሃገር እዚኣ ከዓ ንስኻትኩም ኢኹም ድሕሪ ኣያታትኩምን ድሕሪ ቦታትኩምን ንስኻትኩም ኢኹም ተዋሒስኩማ። እቲ ቀያሕቲ ኣሕዋትኩም ካብ ጎንኹም ምልዕስ ኢሎም ክኸዱ ከለዉ ካብ 98 ስጋዕ 2000 ዶባትን ሉዓላውነትን ሃገር ንምኽባር እምበር ጠለይ ጠለይ ክፃወቱ ይኮኑን ኣብኡ ወዲቖም። ኩዕሶ ክፃወቱ ኣኽሮባት ክሰርሑ ይኮኑን ወዲቖም። ሃገር ክከላኸሉ ሃገር ከድሕኑ እዮም ወዲቖም ኣሕዋት። ነዚኣቶም ኣይትሓልፍሎም እንዲኹም? ናይዚኣቶም ሕድሪ ኣይትሽከሙ እንዲኹም? ናይዚኣቶም ዝወደቁሉ መሬት እኮ እዩ ዝድፈር ዘሎ። እሱ ከይተሓንፀፀ እኮ እዩ ምርግጋእ ናይ ኢትዮጵያ ክድለ ክበሃል ፀኒሑ። ሕጂ እሞ ከዓ ብዓብዩ ምሕዋስ ዝበሃል ነገር ተደመር ዝበሃል ነገር ዝመፅእ ዘሎ። ነዚ ከም ሰብ መጠን ደው ኢልኩም ትም ኢልኩም ክትዕዘብዎ ከይተዛረብኩምሉ ክትሓልፉ ከም ሓቂ ከመይ ገይሩ ነብስኹም ይገብረልኩም ኣሕዋት? ከመይ ገይሩ ነብስኹም just ነዚ ጌርካ ነብስኻ ከመይ ገይሩ ቅሳነት ይስምዓኩም? ከመይ ትማሊ እኮ ኣብ ከተማ ክትፃወቱ ፀኒሕኩም ኲናት ተባሂሉ ተጀሚሩ ተባሃልኩም ዝሓልፋ ዝነበራ ወታደራዊ መካይን ከም ኣድግን ከም ፈረስን እንዳጎየኹም ተወጢሕኩም እኮ ኢኹም ናብ ኲናት ኣትይኹም ኣሕዋት። ካብ ሓደ ናብ ሓደ፣ ካብ ግንባር ጾሮና ናብ ግንባር ቡሬ፣ ካብ ግንባር ቡሬ ናብ ግንባር ክሳድ ዒቃ ናብ በዓል ዓዲ ኳላ፣ ክሳድ ዓዲ በጊዖ፣ ካብኡ ናብ በዓል ባድመ፣ ናብዚ ኩሉ ክትከዱ ከለኹም ግደፍዎ እሞ ይትረፍ ንስኻትኩም ጽልምኹምን መልክዕኩምን ዝረኣያ ኣዴታትኩም ደድሕሬኹም እንዳኸዳ ኣይኮናን ጥሕንን ጸባን ባናናን ዘኾልሳኹም ዝነበራ ኣብ ማኪና ከለኹም ምእንቲ ሃገር ደይኮነን፣ ምእንቲ ሃገር ደይኮነን ኣሕዋት። እዚ ግዜ እዚ ከመይ ጌርና ንርስዖ? ስርዓት ረሲዕዎ ንሕና ከ ንርስዖ? እቲ ስርዓት ኣይከሰርናን ኢልና ንሕና ከ እወይ ከሰርና ንብሎ ደይንብሉ። ዋ። ኣብ ኩሉ ከድና ደይንውድበሉ፣ ደይንጥርንፈሉ። እቲ ናይ ትማል ሓይልና ኣብ ኣውሮጳ ክበጽሕ ከሎ ስለምንታይ እዩ ከም በረድ ዝመክኽ? በረድ ጥራይ ጸሓይ ምስ ረኸቦ ዝመክኽ ናብ ማይ ዝቕየር። ሰባት ዘይኮናን። ሰባት ብሰባቱ ከማን ብዙሕ ዝረኣና፣ ካብ ጎንና የሕዋትና፣ መቕርብና፣ ኣዕሩኽትና ተመንጢሎም ክኸዱ ከለዉ ብምስክርነት ዓይኒ ዘስተብሃልና ዘይኮናን። እዛ ሃገር እዚኣ፣ እዚኦም ኩሎም ጀጋኑ ዝጸሮት ሃገር ኣብ ሓደጋ ትኣቱላ ክትበሃሉ ከለኹም ደቂስካ ዘሕድር ድዩ እዚ? እዚ ደቂስካ ዘሕድር ኣይኮነን ኣሕዋት። ስለዚ ካብ ቀዳማይና ዳሕራይና ከይከፍእ፣ ካብቲ ስደትና ሲ ስደት ተሰዲድና ኢና። ካብቲ ስደትና ግን ብኡ ገይሩ ንዕርብርብና፣ ንጥፍኣትና፣ መንነት ዘይርከበሉ ወለዶታትና ኤርትራውነቶም ዘይፈልጡሉ ግዜ ይፍጠር። ፍርሕን ፍርሒ ዝወለዶ ኸዓ ስራሕን ክንሰርሕ ግባኣና ኣሕዋት። ኣብነት ክንከውን ግባኣና። መድሕን ኤርትራ ክንከውን ይግባኣና ኣሕዋት። ነዚ ክንብሎ ዝግባኣና ኣይኮነን። ስለዚ ቃል ምእታው ከመይ ከቢድና ኣሎ ምሸት? ኣነ እዚ ክገብር እየ ምባል ከመይ ከቢድና? ኣነ ኣብ ከባቢየይ እዚ ክገብር እየ፣ እዚ ክሰርሕ እየ፣ የሕዋተይን ኣዕሩኽተይን ደቂ ገዛውተይን ዝነበሩ ኣኺበ ኣብዚ ክበጽሕ እየ ምባል ከመይ ከቢድና ኣሎ ምሸት? እዚ ዘይንገብር ኢና ኣብዚ ተኣኪብና ንውዕል ዘለና። ኣብ ፌስቡክ ንእከብ፣ ኣብ ፓልቶክ ንእከብ፣ ኣብ ገለ ንእከብ። እና እሞ መሕለፊ ግዜ ድዩ እዚ ኮይኑ ዘሎ እዚ ከባቢ እዚ? ቃል ንኣትወሉ ከባቢ ዶ ኣይኮነን? ጀግንነትናን ማሕላናን ምስ ሃገርና ነረጋግጸሉ ዶ ኣይኮነን? ከማና መንእሰያት ዶ ኣይኮኑን ኢትዮጵያ ምስ ኤርትራ ሓዊሶም ተሸኪሞም ዝኸዱ ዘለዉ ዘይሃገሮም ክዘምቱ? እስኻ ከ ደኣ ሃገርካ እንዳተዘምተ ሃገረይ ዘይትብል፣ ዓደይ ዘይትብል፣ ርስተይ ዘይትብል። ዘማት እኳ ክሽከም ዘይሓፈረ ካርታኻስ እስኻ ካርታኻ ተሸኪምካ ዓደይ ምባል እንታይ እዩ ዘሕፍረና? እንታይ እዩ ዘየወድበና? እንታይ እዩ ዘየጠርንፈና ኣሕዋት? ንሰርቕ ዲና ዘለና? ናተይ እኮ ኢና ንብል ዘለና። መሬተይ እኮ ኢና ንብል ዘለና። ርስተይ እኮ ኢና ንብል ዘለና። ነቲ ርስትኻ ክምንጥለካ ዝመፀ ምስራቕ ሰሪቑ ተሸኪሙ ክኸይድ ደይ ሃገሩ ደይ ኣሕፈሮስ ንሕና ሃገረይ ክንብል ንሓፍር? ሃገረይ ኢልና ሰብ ክንውድብ ክሳዕ ክንድዚ ንሸማቐቕ? እንታይ ኢና ኮይና? ኣነ ከምዚ ኣይተጸበኹን። ከምዚ ኣይተጸበኹን። ሕጂ እውን እንተኾነ የሕዋት ቃልና ነሐድሰሉ መዓልቲ እዩ። ክልተ ነገር ድርብ መዓልቲ እዩ እዚ መዓልቲ። ሓደ እቲ ኣቲናዮ ዘለና ሽግር ኩላና ንሪኦ ኣለና። ካብ መዓልቲ ናብ መዓልቲ ይሽልሕ ከም ዘሎ ነስተባህለሉ ኣለና። ሓደ። ካልኣይ ካብ ከምዚ ዝኣመሰሉ ረዘንቲ ኣቦታት ከምዚ ክመጻካ ከሎ ምርቓ እምበር መርገም ኣይኮነን። ምርቓ እምበር መርገም ኣይኮነን። ኣቦታትና ኮፍ ኢሎም እዞም ደቀይ ከምዚ ግበሩ ተለኣኹ ክብሉኻ ከሎ ሕራይ ኣቦይ መርቐኒ ዘየብል እንታይ ጸገምና ኣሎ መዓልቲ? ሳልሳይ ናይ ፈንቅል ሰሙን እዩ ሰሙን እዚ ኣሕዋት። ባሕርኹም ድፈር ኣሎ። ፈንቅል ደኣ እሞ ብዘይ ባሕሪ እንታይ ክብሪ ኣለዎ? ባሕሪ ከምጽእ እኮ እዩ ፈንቅል ተባሂሉ ተጸዊዑ ተፈናቒሉ። ረዚን መዓልቲ እዩ እዚ ሰሙን እዚ፣ ረዚን ቅነ እዩ። ኣብዚ ብሰለስተ ኩነት ዓበይቲ ነገራት ተኸቢብና ሲ ትም ኢልና ክንወፅእ፣ ነዚ መድረኽ ትም ኢልና ከይተዛረብና ክንከዶ፣ ቃል ከይኣተና ክንሓልፎ፣ እሞ ትም ኢልና ኢና ንዛረብ ዘለና። እዚ ቃልሲ ክንቃለስ ኢና ንብል ዘለና፣ ትም ኢልና ኢና። እሞ ሓቁ እዩ ኢሳያስ ኣብ ልዕሌና ቸቸይ ክብል። ተገቲርና ሃገረይ ዘይንብል ህዝቢ ረኺቡ። ሓፍ ኢልና ዘይንሰርሕ ህዝቢ ረኺቡ። ኣሕዋትና ጸዊዕና ንዑ ብሓንሳእ ንስራሕ ዘይንብል ህዝቢ ረኺቡ ደኣ ሓቁ ከሽካዕልለልና ከሽኮንድረልና ኢሳያስ። እቲ ጌጋኡ ይኮነን ኣባና እዩ። ሰነፍ እንድሕር ተረኺቡ ቸቸ ይብለሉ ሰብ። ስለምንታይ ደኣ ኢና ንሰንፍ? ስንፍናኸ ካበይ ወረስናዮ? ኣቦታትና ዶ ኣዴታትና ኣውሪሶምና? ካበይ ኣምጺናዮ እዚ ስንፍና እዚ? ሰብ ናብ ጥይት ግንባሩ ህብ ነይሩስ ተወዲብካ ስኻ ንዓደይ ንሃገረይ ብሓባር ክሰርሕ እየ ምባል ይኸብደና። ህይወት ዘይሓትት። ህይወት እኮ እዩ ዝህብ ነይሩ። እዛ ዓረር መፅያ ኣነ ተበጀ ሃገረይ ክድሕን ኣለዋ እኮ እዩ ዝብል ነይሩ ህዝቢ መንእሰይ ናይ ቀደም። ኣሰሮም ደይኮናን፣ ናቶም ደይኮናን፣ ሽንቶም ደይኮናን፣ ዘርኦም ደይኮናን። ሓድሽ ፍጥረት ዲና? ካብ ካልእ ፕላኔት ዝመፀና ዝተሰራሕና ሰባት ዲና ንሕና? እንታይ እቲ ቦታትና ዝበልዎ ኒሕ ሓቦ ንሕና ክንደግሞ ዝጨንቀና ይሕዋት። ከመይ ዳ ትማሊ ሸፋትዮም ከምዚኦም ኢልና ንሓምዮም፣ ከምዚ ሓሚቖም ከምዚ ገይሮም ኢልና ንሓምዮም። እቲ ጉድለቶም ፈሊጥና ልዕሊኦም ክንሰርሕ እንድሕር ዘይንኽእል ኮይና ደኣ ንሕማይ ደኣ ጥዑም እንድዩ። ንሳቶም ናጽነት ኣምጺኦም ሓርነት ግን ኣይከኣሉን። ንሕና ግን ሓርነት ክነምጽእ ኢልና ወፊርና ናጽነት ኣጥፊእና ንኣቱ ወለዶ ኮይንኸውን ንጠንቀቕ። ይትረፍ ሓርነት ክነምጽእ ሲ እቲ ኣቦታትና ዝገደፉልና ነጽነት እሱ እውን ነጥፍእ ከይንኸውን ግን ንጠንቀቕ። ንጠንቀቕ። ከቢድ ሓላፍነት ኣለዎ እዚ ወለዶ እዚ። ከቢድ ሓላፍነት ኣለዎ። ሓላፍነትካ ምዝንጋዕ ከዓ I think ሞት ጽቡቕ እዩ፣ ጥዑም እዩ። ተዕርፍ ኢኻ። ዓድኻ ኣጥፊእካ ኣብ ዓለም ምንባር ግን ልዕሊ ሞት እዩ ኣሕዋት። ልዕሊ ሞት እዩ። ሞት ሓይሽ ክዳን እዩ ሞት። ዓዲ ነይርካ ዓድኻ ኣጥፊእካ ዓዲ ዝነበሮም ተባሂልካስ ዓዲ ዘይብሎም ክትበሃል ግን ሞት ክልተ ሞት እዩ። መጸውዑ የብሉን። ስለዚ እዚ ናይ ሎም ምሸት ክልተ ተፈራረቐ ነገር ኮይኑ እቲ ኣስተምህሮ ኣዝዩ ዓጽምኻ ዝኣቱ፣ ስጋኻ ሓሊፉስ ዓጽምኻ ዝኣቱ ኣስተምህሮ ነይሩ። እቲ ኣስተምህሮ ዘምጽኦ ውጽኢት ግን እንታይ ኢና? ኣርዚዝና፣ ኣደንዚዝና እንታይ ኮይኑ ከዕብደና ደይኮነን ዝግብኦ? ብኸመይ ዳ ኢና ክንለዓዓል ንሕና? ሃገራውነትና፣ ኒሕና፣ ሓርበኝነትና ሲ ብኸመይ ዳ እዩ ሓፍ ክብል ንላዕሊ? ከምዚ ዝኣመሰሉ ሰብ ጸጋ መጺኦም እቲ ዕድለኛ ጥራይ ዝረኽቦ መዓር ዝኾነ ወለላ ዝኾነ ኣስተምህሮ ሂቦምና እንድሕር ቁሩብ ዘይብለና ኮይኑ ሲ መን ዳ እዩ ክመጽእና? መን ዳ እዩ ክመጻና? ኣምላኽ ባዕሉ ክወርደና? I think ኣብዚ ቁሩብ ጉድለት ኣሎ እሞ ኣሕዋት፣ ነቲ ኣሳ የድንቕ። ብጣዕሚ ጽቡቕ ኣስተምህሮ ነይሩ። ኣብ ልብና ኣሕድሮ ይብል። ግን እቲ ውጽኢት ናይ ኣስተምህሮ ግን ከምዚ ዝፈሰሰ ማይ ከይከውን፣ እ? ኣብ ልሙዕ መሬት ዝፈሰሰ ማይ ኮይኑ ዘርኢ ተዘሪኡሉ ፍረ ዝፈርየሉ ግራት ክኸውን መቸም ንሕና ከውሒ ከይንኸውን ሓደራ ብላነ። ልሙዕን ስቡሕን መሬት ኮይና ናይዚ ሎም መዓልቲ ዝተማሃርናዮ ትምህርቲ፣ ፍረ ንህብ ዜጋታት ክንከውን ተስፋ ገብር። እሱ እያ ንኽብል ዝደሊ። Thank you። የቐንየለይ። የቐንየለይ። እሞ ይስማዕ ኣለኹ ዶ? ይስማዕ ኣለኹ ዶ? ይስማዕ ኣለኻ፣ ቀጽል ክቡር ሓው። ኦኬ፣ ጽቡቕ፣ ጽቡቕ ኣምሲና። ናይ ብሓቂ ደስ ዝብል እዩ። ጎተና ተዛሪብዎ እዩ ኩሉ። እቲ ክበሃል ዝግብኦ ተዛሪብዎ እዩ። ኣነ ግን ሓንቲ ክብላ ደልየ ዘለኹ፣ ኣሕዋት፣ በጃኻትኩም ኣይንዓሹ። ትማል ንግሆ ሎማዓንቲ፣ ከምዛ መዓልቲ እዚኣ ኣሽሓት ኢና ከፊልና ኣብ ባጽዕ ማለት እዩ። ንሕና ናይቶም ኣቦታትና ከዓ ስረ ክንሕዝ ዝግበአና፣ ካብዛ ሎማዓንቲ ኣቦና ዕቑባይ ክምህሩና ዘምሰዩ፣ ካብኣ ተበጊስና፣ ንሱ ጥራይ ዘይኮነሲ፣ እዞም ኣድሚናት እውን ሙሉእ ለይቲ ከይደቀሱ ዝሓድሩ ዘለዉ፣ ነዚ ህዝቢ ከነቃቅሑን ነዚ ህዝቢ ከበግስዎ ላዕሊ ታሕቲ ዝብሉ ዘለዉ ምስጋና ዝግብኦም። ስለዚ በጃኻትኩም ኣይንዓሹ። ኩሉ ግዜ፣ ድቃስ ነቶም ደቂሶም ዘለዉ ድቃስ ይሰዶም፣ ነቶም ዘይደቀስና ግን ስጋብ እታ ሃገር ሰላም ዝረኸባ ኣይንድቅስ ኢና። ማይክ ፍሪ። Thank you ክቡር ሓው። ንሕና ዘይምድቃስ ጸገም ኣይኮነን፣ ለኣኑ እቲ ሞራልና ዝትንክፍዎ ዘለዉ ንዓና ዝገርመና ዘሎ። ኣብዚ ሰዓት እዚ ሲ እቶም ምስ ህግደፍ ዝነበሩ ተረዲእዎም ከማን ኣብ ጎኒ ፍትሒ ጠጠው ይብሉ ኣለዉ። እንድሕር ንዓኣቶም ሒዝናዮም እውን ክንድስክል ኮይንና፣ እታ ሃገር ሓላፍነታ ኢሳያስ ጥራይ ዘይኮነ፣ ንሕና እውን ክንሽከም ኣለና ከምኣቶም ማለት እዩ። ኢሳያስ እንዳጥፍኣ ከሎ ድሓን ተጥፋእ ኢልና እንድሕር ክንዕዘብ ኮይንና፣ ሓላፍነት ናይታ ጥፍኣት ሃገር ዋላ ንሕና እቶም ደለይቲ ፍትሒ ሓላፍነታ ክንሽከም ኢና ማለት እዩ። ስለዚ ንሕና ኣብ ዘለናዮ ቦታ ኮይንና ዘይምጥርናፍ እንታይ እዩ ድኽመትና? ንሱ እዩ ንዓይ ዘገርመኒ ዘሎ። ኣብ ዘለኻዮ ተጠርኒፍካ ሆ ምባል፣ ንዓ ውፃእ በረኻ ኣይተባሃልካ፣ ንዓ ከምዚ ግበር ኣይትበል፣ ተጠርነፍ፣ ተጠርኒፍካ ኣብ ዘለኻዮ እቲ ዘይምድላይካ ነቲ ዝኸይድ ዘሎ ኩነታት ኣብ ውሽጢ ኤሪትራ እምቢ ንሕና ኣይንድግፎና ንምባልሲ እንታይ እያ እታ ፀገም ትኾነና ዘላ? ደለይቲ ፍትሒ ኣለና ዲና? እቶም ኤርትራውያን ንበሃል ዋላ ቀይርና እዩ ኢሳያስ ከምቲ ዝብሎ ከም ድላይ ገይሩ ጨፍሊቑ ጨፋሊቑ ዋላ እቲ ደምና ኤርትራዊ ደም እዩ ቀይርዎ ዘሎ። ንምርዳእሲ ንቀደም ከምዚ ይነበረ ኖ ትፈልጦ ኢኹም፣ ሰውራ ኤርትራ ጽናሓ ንኽሓልፍ እንዳበልካ እዩ እቲ ናጽነት መጺኡ። ኣነ ክሓልፍ እኮ በሉ ይበልና፣ ብሓንሳብ ንበገስ ንኺድ፣ ኣብ ዘለናዮ ዓዲ ተደዋዊልና ንጠራነፍ። ንምንታይ ዲና ደኣ እሞ ንሕና ንፍትሕን ንለውጥን ኢና ንብል ዘለና? ንኽንዛረበሉ ጥራይ ድዩ እቲ ፍትሕን እቲ ለውጥን ዋላ ብተግባር ክንሰርሓሉ? ኣብዚ ማይክ ሒዝና ናይ ተዛረብና እኮ ሓንቲ ለውጢ እቲ ዝሰርሕ ዘሎ ኣብዚ እቲ ኣድሚንን እቲ ምምሕዳርን እቲ ጋሻ ዝመጽእ እንተዘይኮይኑ እቶም ካልኦት ትሰርሑ ዘለኹም ኮይኑ ከይስምዓኩም ኣሕዋት። ምናልባት ንቃለስ ኣለና፣ ኣብ ድፋዕ ኣለና፣ ተሸማሽምና ምስ ህግደፍ ከምዚ ጌርና በዚ ካላስ ኣነ ጥርኑፍ እየ ኢልኩም ከይትወስድዎ። እዚ ጥርናፈ ኣይኮነን ዝትገብሮ ዘለኹም ንስኻትኩም። ኢና ንጥርንፈኩም ዘለና እምበር ንስኻትኩም ትገብርዎ ነገርሲ ንስኻትኩም እውን ከምቲ ኣክሽን ዝገብር ዘሎ እቲ ኣድሚን ድዩ ዋላ እቲ እንተኣሽሙ ተጠርነፉ ኣብ ባይታ። ንሕና እውን ምሳኹም ክንጥርነፍ ንብል ኣለና እኮ። ተጠርኒፍና ኣብ ዘለናዮ ዓዲ ሆ ዘይንብለሉስ እንታይ እያ እታ ጸገም ዘላትና? ኣለኹም እኮ 120 ሰባት ኣለኹም ኣብዚ ሩም እዚ ኖ። ዋላ ሩም ሩም ከይድና ካስማ መፅያላ ኢልካ ንካስማ ሰሚዕካ እቲ ኣዕፅምቲ ስውኣትካ ረሲዕካ ኣብ ሰሓቕን ኣብ ሆሆን ጥራይ ኢና ግዜ ከነሕልፎ ንደሊ ዘለና። ከምኡ ድዩ እቲ ምርጫ? ከምኡ እንድሕር ኮይኑ እቲ ዘድልየና ዘሎ ሓብሩና። ሆሆ ንደሊ ሰባት ኣይኮን ንሕና ክትቃለሱ ንክንጥርንፈኩም ብህዝብኹምን ሃገርኩምን ንክትሓልዩ እሱ እዩ እቲ ዕላማና ኖ። እንድሕር ኖ ኖ ንሕና ሰሚዕና ኣብዚ ኖ ሬ ፅንዓት ተዛሪቡ ክምልሰሉ እየ፣ ሓደ ህግደፍ እንድሕር ነጢሩ ንዑ ክምልሰሉ እየ። እዚ ይኮነን እቲ ለውጢ ኣሕዋት። ሃገር ትጠፍእ ኣላ። ኩነታቱ ትርእይዎ ኣለኹም ናበይ ገፁ ሰዳ ኣለዎ። ሰዲድዋ ሰዲድዋ ኦረዲ ኣብ ባድመ ከምዚ ገይሩ ውይ ኢልና ንግዜኡ ንተወሰነ ግዜ ይርሳዕ። እንዳልመደኩም እንዳልመደኩም ማንካ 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 መዓር እንዳልመደኩም ሕጂ ዋላ ሓንቲ ኦረዲ ናፃ ኮይኑ እስከ ካብዛ ንሰላም ኢላ ትእወጅ ኩሉ ካብ መጀመርታ ስጉምቲ እቶም ክልተ ጋዋኑ ንኢትዮጵያ ዝሰደዶም ስጋብ እዚ ሕጂ እሱ ኣብ ርእሲ ህዝቢ ኤርትራ ኮይኑ ቸቸይ ቸቸይ ዝብሎ ዘሎ ሓንሳብ ኣብ ደስ ዝበሎ ዓዲ እንዳገሸ እንታይ ጌርና ንሕና ኤርትራውያን በጀካ ተዛሪብና ሓንቲ ዝገበርናዮ ነገር የብልናን። ሓደ ሰብ እንድሕር ተኣሲርና ግን ሰላማዊ ሰልፊ ዶ እንታይ ዶ ጌርና ኢና ንብገስ? ሃገር ብምልእታ እንዳጠፍአት ኮላ እሞ ሽሓት ጀጋኑ ተሰውኡላ ግን ስቕ ኢልና ንዕዘብ ኣለና። ኣበይ ኣሎ እቲ ኤርትራውነት? ኣበይ ኣሎ እቲ ሃገረይ ጠፊኣ? ኣበይ ኣሎ እቲ ህዝበይ? ኣንታ ስድራኹም እኮ እዮም ኣብኡ ዘለዉ። ደስ ኢልኩም ድዩ ስድራኹምሲ ናይ እሱራት ሕልና ኮይኖም ኣብኡ ኮፍ ክብሉ? ንኢትዮጵያ ከይዶምሲ ንኢትዮጵያ ክኸዱ ከለዉ ገለገለ ሰባት ንኢትዮጵያ ዝኸዱ ክሓትዎም ከለዉስ ከምዚ ኣለካ ምሽ ፋግድ ዛክር ኣብሉኻ ብዓረብ ከምዚ ከረፍ መበክር ዝመፀ ሰብ እዩ ዘሎ። ያዕኒ ኣይርድኦን እንታይ ከም ዘሎ ብደገ እንታይ ትኸውን ኣላ እታ ሃገር ብውሽጢ ከማን ብዙሕ ህዝቢ ኤርትራ ዝርድኦ ሰብ የለን። ስለዚ እሱር እዩ ዘሎ ተኣሲሩ ይበልዕ ይሰቲ በታ ንእሽተይ ዓቕሙ እንተረኸበ ይበልዕ ተዘይረኸበ ከዓ ጉም ኢሉ ሓድር ካብ ኣንንየው ሓንቲ ዝገብራ ነገር የለን። እሱር እዩ ዘሎ እሱር ኣብ ዒራዒሮ ስለ ዘይኣትበር እሱር ናይ ሕልና እሱር እዩ ዘሎ ህዝቢ ኤርትራ። ስለዚ እዚ ህዝቢ እዚ ከምዚ ኩነታት እዚ እንዳኸደ ስድራኻ ከምኡ እንዳኸደ ደስ ኢልካ ድዩ? ስለምንታይ ሆ ኢልካ ዘይትወፅእ? ስለምንታይ ኣቱም ሰባት ሕራይ ከምዚ ዘይንገብር? ኣይ ናይቲ መዓልቲ ኸ ክንውስን ኣለና። ንሰላማዊ ሰልፊ ወፂናስ ነፃ ሰላማዊ ኣፍ ደገ ወፂኻስ ንሕና ኣይንድግፋን ኢና ኢልካ ከይድካ ታፔላ ሒዝካ ንክትወፅስ ንዓኣ ትበቃ። ዝገደፍካ ገዲፍካ ከማን ንሃገርካስ ዕረፍቲ ከማን ወሲድካ ንሰሙን ድዩ ንክልተ ቅነ ክፅየ እምበልካ። እንታይ እዩ ድሕሪ ሃገርካ ክመፀካ እዩ። እንድሕር ትጥፋእ ኮይና ግን ምስ ኢሳያስ ተሰማሚዕና ነጥፋእ ከም ዘለና እዛ ሃገር ኢና ንዝርዳእኒ ኖ። እሱ ይሸጥ ኣሎ፣ ንሕና ከዓ ተዛሪብና ካላስ ትኺድ እንታይ ኣብ ዘለናዮ ዓድና እንድዩ ንወስድ፣ ኣብዚ ሲቲዝንና ወሲድና ኮፍ ኢልና ክንቅመጥ ኢና። ኤርትራ ትበሃል ነገር ብሕልሚ ጥራይ ኢና ክንሪኣ እንድሕር ክትብሉ ኮይንኩም ፅባሕ ንጎ ከጣዕሰኩም እዩ ድብለኩም። ደቅኹም ደቂ ደቅኹምን ክሓትኹም እዮም። ኣቦይ ሃገር እንዳተሸጠት ኮላ ኣበይ ነርካ እንታይ ትገብር ነርካ? ከምዚ ሕጂ ሸፋቱ ትብልዎም ዘለኹም ነቶም ተጋዲሎም ዝኣተው፣ ነቶም ተጋዲሎም ተኣተው ሸፋቱ እንዲዮም ነይሮም፣ ገዳይ ናይ ኢሳያስ እንዲዮም ነይሮም ነሩ። ንዓኻትኩም እውን ደቅኹም ፅባሕ ንጎ እንታይ ክብልኹም እዮም ማለት እዩ። ኣቦ ኢሳያስ እንዳሸጣ ከሎስ እንታይ ትገብር ነርካ? ዋላ ወፂኻ ከማን ሰላማዊ ሰልፊ ወፅኻላን ክብልኹም እዮም። እዚኣ ከዓ ኣይትረስዕዋ ኢኹም ኖ። ፅባሕ ንጎ ውዒሉ ሓዲሩ ህዝቢ ክሓተኩም እዩ፣ ደቅኹም ክሓትኹም እዮም። እንታይ ትገብሩልና ነርኩም እውን ኣሎ። ስለዚ ኣብዚኣ ግዜ እዚኣ እዛ ዘላ ሕጂ ንሓፃር ግዜ እስከ እንተወሰነ እስከ ንሓንቲ መዓልቲ እስከ ውፁ ሆይልኩም ኣለዉ እባ እዮም እዚኣቶም ዝሓቱላ ነታ ሃገር ኢሎም መሬት ቀጥቀጥ ኣብሎ። ኢትዮጵያውያን እኮ እዮም ዝረግፁኹም ዘለዉ 10 ግዜ ካርታ እንዳጠቃቅዑ። ኤርትራ ሳይ ኣመነትን ከም ሰብኣያ ዝፈትሓ ንዓመት ሰበይቲ ጠበልበል እንዳበለት ተመሊሳ ክብልኹም ሲ ከምኡ ዝበሃል ቃል እኳ ከም ንስኻትኩም ኖ ንሕና ኣይበልናን ኢልኩም ከማን በምሓርኛ ከማን ግብረ መልሲ ዘይመለስኩም ኣንቱም ሰባት። ኣበይ ከይዱ እቲ ጅግንነት ኤርትራዊ? ቀደምሲ ኤርትራዊ ሲ ነሻሓት ዓርማሽሽ ዋዕ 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 ዋዕ። ሕጂ ደኣ እንታይ ኮይና? እና ዲ ናይ ብሓቂ ኢሳያስ ኣፈወርቂ ወይስ ካላስ ኣብ ራዕዲ ኣና ፈሪሕና ኢና ወይ ከዓ እንታይ ገድሽኒ? ኣነ ዓዲ ሰላም ኣትየ እንደ ውሽጢ ደሎ ከዓኒ ፍስኪን ኣልፊ ድሃ ኢልኩም ኢኹም ረሲዕኩሞ። ስለዚ እዚ ንኸዶ ዘለና መንገዲ ኣሕዋት ንሕና ሓንቲ ንእብለኩም የብልናን። ንዑ ንጠርነፍ ጥራይ ኢና ንብል፣ ንጠርነፍ ኣብ ሓደ ንምፃእ። ኣብ ናዮ ዓዲ ኣብ ዘለኹም ዓዲ ኮታ እንታይ እያ ክትሃስየኩም? ኮምፒውተር ከፊትኩም ካበይ ናበይ ትኣትዉ ትጠራነፉ ዘለኹም ስኒ ኣብ ዘለኹም ዓዲ ዋላ ካልእ ስትረስ ብቴሌፎን ተደዋዊልኩም ከምዚኣ ንግበር እሞ ተሰማሚዕና ምስ ኣሕዋትና ሓንቲ መዓልቲ ንፍለስ ከበሉ። መዓልቲ ንፍለ ኩልና ብሓንሳብ ብሓንቲ መዓልቲ ወፂና ሆ ክንብላ ኣፍ ደገ ገዛና ዋላ ኮይና ባንዴራ ኮይና ሆ ንበል እስከ ብኣስከ ኣይነርሕቕ። ኣብ ዘለናዮ ዓዲ ናብ ካልእ ዓዲ እስከ ኣይትኺዱ። ኣብ ዘለኹም ዓዲ ዝተኣኪብኩም ዋላ 10 10 ኤርትራውያን ደገፈታ ናትኩም እስከ ነቲ ህዝቢ ኖ ንሕና እዚኦም ክረግፁና ይንደሊና ዝብሉ ዘለዉ ገለገለ ሰባት ኣብ ውሽጢ ኤርትራ እስከ ደገፌታ ናትኩም ኣርእይዎም። ሞራል እውን ይኾኖም። እቲ ሃገር ስኒ እሳቶም እዮም ባዕሉ እቲ ህዝቢ ኤርትራ ሕጂ ዝስቆሮ ዘሎ ኣብ ፍቆዶ መናድቕ ዝጥቅዕ ዘሎ ፅሑፍ ፍቆዶ መናድቕ ብፅሑፋትን ብገለን ይጥቅዕ ኣሎ ህዝቢ ኤርትራ ነው። ንሕና ግን ዓዲ ሰላም ኮይና ነዚኣ ከማን ክንገብራ ኣይከኣልና። ዓዲ ሰላም ኮይና ነዚኣ ክንገብራ ኣይከኣልና። ነዛ ሰላማዊ ሰልፊ ድያ፣ ነዛ ጥርናፈ ድያ፣ ነዛ ገለ። እታ ህዝቢ ኤርትራ ተበጊሱ ኣሎ። እስኻትኩም እስከ ተስፋ ሃቦ፣ እስከ ተስፋ ሃቦ። ሆ ኢልኩም መውፁ ብቲቪ ኣሰና ይረኣየኩም እቲ ህዝቢ። ድሓረይ እንታይ ስጉምቲ ክወስድ እዩ ህዝቢ ኤርትራ ትፈልጡ ኢኹም። ግን ንሕና እንድሕር ተሓቢእና ክንነብር ኮይና ወይ ከዓኒ ንህግደፋውያን ተዛሪቦም ኢልካ ንዕኦም ኣፎም ንምምላስ እንድሕር ኮይኑ ከምዚ ተኣሽሙ፣ እዚ ደኣ እንታይ ለውጢ ኮይኑ? ለውጢ እኮ ኣይኮነን። እዚ ይዛረብ፣ እዚ ኣይዛረብ፣ እዚ ከምዚ ኣብ ስራሕ ናይ እንተኣሽሙታት ምእታው፣ እዚኣ ጥራይ እያ ተሕልናኹም ነው። ኣበይ ኣለኹም? ህግደፍ ኣለኹም ዶ? ንዕስከ ህግደፍ ሓንሳብ ደይቡ። እሳቶም እዮም ዘዛርቡኹም ነው። ቀለብኩም እሶም እዮም ንፈልጦም እንዲና። እንታው ዝያዳ ንብለኩም የብልናን። ደቂ ኤረ ለቦም ኢና ንብለኩም። እቲ ሃገር እንዳጠፍአት ኮላ ስቕ ኢልኩም ትዕዘብዋ ኣለኹም ኢና ንብለኩም። ንኢሳያስ ኣፈወርቂ ትሕግዙ ዘለኹም ኣነ ከምቲ ዝርዳእኒ ዘሎ። ንሓደ ከፍተ ቀዳም። ኦኬ፣ ደውለለይ ሳምሶም ጸረ ዓጋመን ህግደፍን ኢልካ ዘለኻ። ደውል እሞ እንታይ ንሪአካ ቃድ ነበርኩ እየ እንተኾነ ግን ኢልካ ስለዚ ዘሎ ኩነታት ስለ ዘይተጠንጢነዮም ትብል ኣለኻ። ግርም፣ ከምዚ ከማኻ እንድዮም ዘድልዩና ዘለዉ። ግን ከኣ ንዓ ማይ ደውል፣ ደውል ሳምሶም ጸረ ዓጋመን ጸረ ገለን ኢልካ ዘለኻ ደውል እሞ ብዝያዳ ክንሰምዓካ። ስለምንታይ ንምንታይ ተኣሽሙ ኮንካ ኣብ ፌስቡክ እዚ ተኽለ ሕዛታ ማይክ። ተኽሊት ሕዛታ ማይክ ኢለካ እኮ። ሓደ ሓደ እስከ ግበር። ሓድነትና፣ ሓድነትና ስማዕ ኣሎ? ያ፣ ያ፣ ትስማዕ ኣሎ፣ ቀጽል። ኦኬ፣ ዝውር ኣለኹ። እዛ እንተኪ እታ ናይ እቲ ኣባል ህግደፍ ዝበሃል ሕጂ ህግደፍ ዝበሃል ነገር የለን። ኣብ ከባቢ ክሪኦ ከለኹ ኣባላት ህግደፍ ንዓይ በዚ ዘለዉ ህግደፍ ዳርጋ ኩሎም ዝቐርቦም ኣዕሩኽተይ እዮም። ኣብ መስመር ንፈላለ ኔርና፣ ኣብቲ ንፈላለየሉ ከዓኒ ብዙሕ ብዙሕ ግዜ ክተሓተካ ኔርና ኢና። ሕጂ እቶም ዝካትዖም ግን እቶም ልክዕ ሃገራዊ ስምዒት ሒዞም ዝቃለሱ ዝነበሩ እዮም። እቶም ዘይካትዑ ንካባይ ዝሓቱ ዝነበሩ ፈጺሞም ክገቡ ዘይክእሉ እዮም። ሕጂ ኣነስ ካብዛ ዘለኹዋ ከባቢ ዳርጋ 12 ድያ 11 እዮም ነይሮም። መዋእሎም 20 ዓመት ቁጽሪ ካና ኣይውስኽን እዮም፣ ኮተባ ኣይውስኽን እዮም። ሕጂ ካብኣቶም ናንዘኪ ሰለስተ ሰባት ፈጺሞም ክቕየሩ ዘይክእሉ እዮም። ፈጺሞም ክቕየሩ ዘይክእሉ ብዙሕ መገዲ ርእዮም ብሓዳሮም ብረብሖም ይኹን ዝነበሮም ናብራን ዋንነትን ኣትሒዝኪ ብብዙሕ ነገር ዋላ ኣብቲ ታሪክ ናይቲ ሃገር ተመጺኻ ዋላ ሓንቲ የብሎምን። ግን ክቕየሩ ዘይክእሉ እዮም። እቶም ካልኦት ግን እቶም ዝተረፉ ግን ሕጂ ሕቶታት ብዙሕ ሕቶታት ጀሚሮም ካባና ንላዕሊ ንሳቶም ሕጂ ይበልጹ ኣለዉ። ካባና ንላዕሊ ኣትሪሮም ዝሓቱ ዘለዉ ንሳቶም እዮም። ብኡ መጠን ንዓይ ይቐርቡኒ፣ ከመይ ኢሎም እዮም ዝሓቱ፣ እንታይ ይሓቱ ከም ዘለዉ፣ ብኸመይ ከ ንዖም ጸልዎም፣ እቶም ሰለስተ ራዲካል ዘለዉ ንዖም ከመይ ከም ጸልዎም፣ ንዖም ከመይ ገይሮም ከም ጸልዎም፣ ንዖም ሕጂ ኣብ ነንሕድሕዶም ምትፍናን ምፍሕፋሕን ኣትዩሎም ማለት እዩ። ስለዚ እሳቶም ሕጂ ብመሰረቱ ካብቲ ህግደፍ ዝበሃል እናሞቱን እናረሓቑን እዮም። ሕጂ እዚኣቶም ኣባላት ህግደፍ ኢልና እውን ክንጽውዖም ከምቲ ክዝረብ ዝቐነየ ኣይከኣልናን ኣይንኽእልን ከኣኒ። ምኽንያቱ ናይ ህግደፍ ሕቶ ዘይኮነ ሕጂ ወይ ኢሳያሳውያን ጥራይ እዮም ነቲ ስርዓት ወይ ከዓ ነቲ ህግደፍ ምስኡ ክንመውት ኢና ኢሎም ዝሓስቡ ጥራይ ተዘይኮይኖም እዚኣቶም ልክዕ ናይ ሃገራዊ ሓልዮት ወይ ሃገራዊ ድልየት ወይ ሃገራዊ ፍቕሪ ሃልይዎም ኣይመስለንን። እቲ ሃገር ዝበሃል ከዓ እንታይ እውን መንነት ዘለዎም ኣይኮን። ሓደ ህዝቢ እንድሕር ዘይተፍቅር ኮንካ ሃገር ተፍቅር ኣይትኽእልን። ስለዚ እዚኣቶም እቶም ኣባላት ህግደፍ እቶም ክመፁ ዝኽእሉ መፂኦም ኣለዉ። ሕጂ ህግደፍ ዝበሃል ግን መይቲ እዩ። ብዓቢ ቁፅሪ ክንሪኦ ከለና መይቲ እዩ፣ የለውን፣ ሽም ከዓ የብሉን። ሽም ናይ ህግደፍ ሕጂ ዋላ ተኸደ ተዛረብና ንሕና እንተለዓልና ንሕና ኢና ነልዕሎ ዘለና እምበር ብኣካል መይቲ እዩ። እቲ ኣስከሬን ናይቲ ህግደፍ መይቲ እዩ። ካልእ ኣብዚ መንእሰይ፣ እዚ መንእሰይ ደሓን ደሓን ትብልዮ ነርኪ እዞም ሸፋትዮም ነይሮም ገለ ዝብሉ ንሳቶም እንኳን መንነት ዘይብሎም ጠፋሻት፣ ሃገራውነት ዘይብሎም እዮም እምበሪ ሃገራዊ ስምዒት ዘለዎ ሰብ፣ ብሃገር ሕልና ዝወቕሶ ሰብ ኣይዛረብን ይኸውን እዩ። ንምንታይ ሕቶታት የቕርቡ እዮም፣ ሓቂ እዮም። እቲ ሕቶታት ዝቐርብ ዘሎ ሕጂ ንምንታይ እዩ ኣብ ከምዚ ዓይነት ደረጃ ንክበፅሕ? ንምንታይ እዚ ኢሳያስ ኣብ ከምዚ ዓይነት ጎብልልና ክኣቱ ሲ ንምንታይ መሕሊፎም ዝህብዎ ነይሮም? ንምንታይ ደቂሶም ነይሮም ኢሎም ክሓቱ፣ እዚ ቅኑዕ ሕቶ እዩ። ሸፋቱ እዮም ነይሮም፣ ኣገልግሎት ናቶም ነይሮም፣ ስዋ ዝፃረፉ፣ ገለ ዝፃረፉ ግን የለውን፣ ኣብቲ ሃገራውነት የለውን። ስለዚ ብዛዕባ እዞም መንእሰያት እዚኣቶም እውን ሕጂ ትፅቢት የለን። ኣብቲ ሃገራዊ ተሳትፎ ክመን ሕጂ ክቐርቡ ኣይክእልን እዮም። እቲ መንእሰይ ዘድሊ ኣየናዩ? እቲ መንእሰይ ልክዕ ሃገራውነት ስምዒት ሃልይዎ ንምንታይ ደኣ እሞ እዚ ስርዓት እዚ ኣብዚ ደረጃ እዚ ክበፅሕ ወይ ኢሳያስ ኣብዚ ደረጃ ንክበፅሕ ኢሎም ዝሓቱ፣ ቅኑዕ ሕቶ ዝሓቱ እዚኣቶም ክትስኡ ሓላፍነት ኣለዎም። ሓላፍነት ኣለዎም። ሓላፍነት ንዖም ጥራይ ዘይኮነ ዋላ ንሕና ባዕልና ተቃለስቲ ነርና። ሕጂ እውን ገና ተቃልሲ ስጋዕ ትመውት ኣይገዝፈካን እዩ። ኣብቲ ዘለናዮ ግን ሓላፍነት ኣለና። ሕጂ በዓል ጎደና ገለ ዝበልዎ ዛረቡ እውን ዝቐነና ኣነ ናይ ገዛ ርእሰይ ሓላፍነት ጥራይ ክህልወኒ ዝኽእል ካብ ማን እንተ ሸውዓተ ኮይኖም ካብ ውሕድ ሸውዓተ ሕጂ ሰብ ክቐርብ ኣለና እዩ። እዛ መዓልቲ ክትውሰን ኣለዋ ብሓባር። ኦፍ ኮርስ ምእኩል ክህልወና ኣለዎ። መዓልቲ ክትውሰን ኣለዋ። ናተይ ሰብ ከዓ ሕጂ ክቀርብ ኣለኒ። ኣነ ብወገነይ እጉስጉስ ኣለኹ። ኩሉ ሰብ ከዓ እዚ 120 ኣሎ ትብዮ ዘለኹ ሰብ ካልእ እውን ተወሳኺ እንተሃልዩ ሰብ ኩሉ ሰብ ተሓታቲ ክኸውን ኣለዎ። ሕጂ ኣብ ሕድሪ ጀጋኑ መፂኻ ምዝራብ ዘይኮነ ዘረባ የድልን እዩ። ዘረባ ዘፍርዮ ነገር የለን። ኦፍ ኮርስ ጎስጓስ የድሊ። ግን ጥራሕ ክንርኢ ኣይንኽእልን። ዓረብ ኣይጠቐመን። ንሕና ክንልውጥ ተኮይና ሃዮ ኣብቲ ቃልሲ ተሳቲፉ እቲ ሕጂ ነፍሲ ተሳተፈ ሸውዓተ ክኣቱ እዩ ዘሎ። ግን ከምዚ እቲ ተወፋይነት ናይቲ ሃገር ሽዑ ዝነበረ ስምዒትን ርእስን ኣብቶም ብሞላህና መንእሰያት ዓበይትና ንኣሽቱና ደቂ ኣንስትዮና ደቂ ተባዕትዮና ብሞላህና ኣፈላላይ ብዘይብሉ መገዲ እዩ ነይሩ። ሃገራውነት እዩ። ሕጂ ከዓ እንድሕር ሓቂ ብልክዕ ሃገራውነት ሃልይዎ ኤርትራዊ ካብ ምኽሳስ ንኸሶ ሰብ ኣይነበረናን። ኣቦታትና እኳ እዮም ኣጥፊኦም፣ ኣቦታትና ዘኪርናዮም እውን ኣይንፈልጥና። ንሕና ዘድልየና ዘሎ እቲ ብሕጂ ዝመፅእ ደኣ እምበሪ ናይ ዝሓለፈ ኣብኡ ኣብ በስከተስ ክንብል ኣይነበርናን ክንነብር ከለና። ሕጂ እውን ከምዚ ማዕራ ጎተና ዝዛረብዎ ዝነበሩ ፅፉፍ ዘረባ፣ ፅሩይ ዘረባ ንበገስ ንለዓል። ሎሚ ዝመተ ብደው ከም ዝመተ እዩ። ዋላ ሃገር እንዳጠፈት ከላ ስእልካ ክትሪኣ የብልናን። ሃገርሲ ኩሉ ሰብ ንኩሉ ሰብ ትምልከት እያ። ኩሉ ሰብ ትምልከት እያ። ሕጂ ውድበይ ውድብካ የለን። ሕጂ ሃይማኖተይ ሃይማኖትካ የለን። ሕጂ ዓሌተይ ዓሌትካ የለን። ኣብ ከምኡ ክንነብር ኣይንኽእልን ኢና። So ኣነ ኣሕፅር ከብል ዘረባይ እዚኣ ኣኺለ ካብኡ ንላዕሊ እውን ክዛረብ ዝኽእል ዓቕሚ የብለይን። ግን እዚ ዝብለኩም ዘለኹ ናይ ውልቀይ ተበግሶ ክህልወኒ ኣለዎ። ናይ ውልቀይ ተበግሶ ከዓ ሒዘ ኣለኹ። ነብሰ ሰብ ከዓ ከማይ ውልቀ ሰብ ዓቢ ይኹን ንእሽተይ መንእሰይ ይኹን ዋላ ዝሓለፈ ወለዶ እውን እንተኮይኑ ብሓላፍነት ክንብገስ ኣለና። ናይ ውልቅና ሓላፍነትን ተበግሶ። Thank you ሓድነትና። ክስማዕ ጸኒሐ። ሄሎ፣ ከመይ ውዒልኩም ገዛና? ከመይ ኣለኹም? ሰብ እንተዘየሎ ክዛረብ ዶ? ክስማዕ ጸኒሐ። እወ፣ እወ፣ ተሰሚዕኻ። ጽቡቕ ተዛሪብካ ብራዘር። ናይ ብሓቂ እቲ ሓቂ ኮፍ ኣቢልካዮ ኣለኻ። እወ፣ ቀጽል በል። Thank you, thank you so much። ከምቲ ዝበልካዮ እዩ። ህግደፍ ዝበሃል ነገር፣ ህግደፍ ማለት ህዝባዊ ግንባር ንዲሞክራሲን ፍትሕን ማለት እዩ። ዲሞክራሲን ፍትሕን ኣብ ኤርትራ ከዓ የሎን፣ ኣይነበረን። እዞም ሰባት እዚኦም ሽሙ እዮም ዝጥቀሙሉ ነይሮም። They are a fake people, fake እዮም። እዚኦም ሕጂ ተሪፎም ዘለዉ ከምቲ ዝበልካዮ ናይ ኢሳያሳዊ እዩ። ኢሳያሳዊ ከዓ ናይ ምድማር ናይ ዩኒየኒስት ሓንቲ ኢትዮጵያ ኢሉ ዝኣምን ማለት እዩ። ኢሳያሳዊ ብቦርደር ዘይኣምን፣ ቦርደር ኣይኣምንን። ቦርደር ዝበሃል ኣይኣምንን። ተረዲኣኒ? ቦርደር ኣርቲፊሻል እዩ ዝብል፣ ህዝቡን ሃገሩን ዝኸሓደ እዩ። እቶም ንኡ ዝኽተሉ ከዓ ኢሳያሳውያን ይበሃሉ። ሕጂ ኣብ ክልተ ተኸፊልና ኣለና። ኤርትራዊ ኣብ ክልተ እዩ ተኸፊሉ። ሓደ ሃገራዊ ኤርትራዊን ኢሳያሳዊን ተባሂሉ እዩ ተኸፊሉ ዘሎ። እቶም ኢሳያሳውያን ብኤርትራ ዘይኣምኑ፣ ብባሕርን ሰማይን መሬትን ኤርትራ ድንበር ዘለዋ፣ መራሒ ሃገር ዘለዋ ገለ ኣይኣምኑን እዮም በዚ። ንሕና ንኸምኡ ኢና ንቃለስ ዘለና። ኤርትራ ሃገር እያ። ኤርትራ ናታ ባንዲራ፣ ናታ ዶባት ባሕሪ ዘለዋ ሃገር እያ ኢልና ንፍትሒ ንቃለስ ሰባት ኢና ንሕና። እዚኦም ናይ ጥፋት ጉጅለ ጸላእትና እዮም። ካብ ሕጂ ንደሓር ደጋፊ ዝበሃል ነገር የለን። ተሪፉ እዩ። ተወዲኡ እዩ። ካልእ እንታይ ክብል ደሊ፣ ጽቡቕ ኣስተምህሮ ይሂቡና። እንዳኣተኹ እንዳወጻኹ እየ ዝሰምዖ ነይረ። ጽቡቕ ኣስተምህሮ ይሂቡና። መን ሽሙ? ብዛዕባ ክንገብሮ ዝግብኣና ሕጂ ምኽንያት ከይገበርና፣ እዚ ዶ፣ እዚ ዶ፣ እስኻ ገለ ከይተባህለ ኩሉ ኣብ ሓደ ክመጽእ ኣሎ። ክሰርሕ ኣሎ። እዚ ቅድሚ ሕጂ ዘይሰራሕናዮ ሕጂ ክንሰርሖ ክንክእል ኣለና። ቅድሚ ሕጂ ብሰንኪ ናትና ስንፍና ነኻም ኣነ ዶ ኣነ ዶ እንዳተባሃለ እንዳተነፃፀለ እዩ ግዜኡ ኣሕሊፍዎ። ቅድሚ ሕጂ ተጠርኒፍና ነርና እንተዝኸውን እዚ ኩሉ ሳዕቤን ኣይመፀን። ናትና ኣከያይዳ ናትና ድኻም ስለ ዝረኣዩ ከም ድሌቶም ይገብሩ ኣለዉ። ሕሉፍ ሓሊፎም ኣብቲ ቦታ ናይ ዝተባሃለ ቦታ ኣብ ባድመ ከይዶም ፌስታ ገይሮም። ኢማጂን ኣብ ካልእ ቦታ ከይዶም ክንዲ ፌስታ ዝገብሩ ኣብቲ መሬትና ህዝብና ዝተሰዋኣሉ ኣብ ናትና ኣብ ቦታና ኮይኖም እዮም ፌስቲቫል ገይሮም። እዚ እንታይ እዩ? እዚ ሲግናል እዩ። እዚ ሲግናል እንታይ እዩ? ሕጂ እውን መሬትና እዩ እዮም ዝብሉ ዘለዉ። ባድመ መሬትና እዩ። ግሪን ላይት ተዋሂቦም እዩ ካብቲ ሸያጢ ሃገር መራሒ ማለት እዩ። ካርታታት ክገብሩ፣ ሃወልትታት ክገብሩ፣ ኣብ ከምኡታት እዮም በፂሖም ዘለዉ። ብሰንኪ ናትና ድኽመት ኣብ ወፃኢ ነንሕድሕድና ክንነፃፀል፣ ነንሕድሕድና ኣነ ዶ ኣነ ዶ ከምኡ ዝበሃል። መራሒ ማለት እኮ ንህዝቡ ዘገልግል እዩ። 40 ውድባት፣ 40 ፕራይም ሚኒስተር ወይ 40 ፕሬዚደንት ክህልወና ኣይኮነን። ንሕና ሓደ መራሒ እዩ ኣብ ኤርትራ፣ ሓደ ኣገልጋሊ ማለት እዩ። መራሒ ማለት እቲ ግቡኡ ባርያ ማለት እዩ። ባርያ ንህዝቡ ዘገልግል። That's it። ከም ኢሳያስ ንክትከውን እንተኮይንካ ክትመርሕ ትደሊ፣ ከምኡ ዝበሃል ነገር ኣይሰርሕን እዩ። 40 ውድባት፣ 40 መራሕቲ ኣየድልየናን እዩ ኣብዚ ሰዓት እዚ። ውድብ ክትገብር እንተደሊኻ ድሕሪ ናፅነት፣ ናፅነትና ምስ ረኸብና፣ ናፅነት ክብለካ ኣለኹ፣ እዚ ሕጂ ዘሎ መንግስቲ ምስ ጠፍአ ውድብ ትገብር፣ ሽዑ ይቕበለካ ድዩ ኣይቅበለካን ናትካ ጉዳይ እዩ። ከምቲ ዓንተቦ ዝበልዎ ውድባት ህዝቢ ኣይእከብን እዩ፣ ኣይመፃናን ኣሎ ገለ ኢሎም። ውድብ ህዝቢ ይኮነን ክመፅእ ናብቲ ውድብ። እተን ውድባት በቢ ኤርትራዊ ዘለዎ እንዳኸዳ እየን ኣበይ ኣለኻ ኤርትራዊ ኢለን ክሰብካ ክምህራ ዝግበአን፣ ክእክባ ዝግበአን። እቲ ናተን ማኒፌስቶ ከላልያ ወይ ከምህራ ዝግበአን እተን ውድባት እየን። ኣብ ዝኾነ ቸርች ክትከይድ ከለኻ ቸርች ኣባላት እንተደሊኻ ወይ ናብቲ ቸርች ከተምፅእ እንተደሊኻ በብዓዱ እንዳኸድካ ኢኻ ትሰብኽ። ኣነ ከምዚ እየ፣ ከምዚ እየ፣ ከምዚ እየ። 100 ሰብ እንተሰሚዕካ ካብቲ 100 ሰብ ኣትሊስት ወይ ሓሙሽተ ወይ 10 ሰብ ትረክብ ኢኻ። እዘን ውድባት ግን በብገዛን ኮፍ ኢለን ሰብ ክመፀን ኣይክእልን እዩ። ኣብ ስታርባክ ኮፍ ኢልካ ቤት መግቢ ሰብ ኤርትራዊ ስለምንታይ መፂኡ ኣባይ ዘይተኣከበ ኢልካ ክትከሶ ኣይትኽእልን ኢኻ። You have to go and preach. You have to go and tell them, you know? ከድካ ኤርትራዊ ዘለዎ ቦታ ኣብ ብዙሕ ቦታ ዋላ ኣብ ረፊውጂ ድዩ ኣብ ገለ መስዋእቲ እንዳኸፈልካ ብዛዕባ ሃገርካን ብዛዕባ ናትካን እንተኣሽሙ ክትክእል ኣለካ። ሽዑ ምስ ሰብ ከዓ ጥዑይ እንተኮይኑ ክመፃካ እዩ። That's it። እምበር ስለምንታይ ሰብ ናባና ዘይመፅእ ኢልካ ክትከሶ ኣይትኽእልን ኢኻ። ያ፣ እዚ ከዓ ሕጂ ግዜኡ ሓሊፉ እዩ። ግዜኡ ሓሊፉስ ኣብ ጉዳይ ሃገር ኢና ኣቲና ዘለና። ኤርትራ ትሃሉ ዶ ኣይትሃሉ ዝብል። ስለዚ ኤርትራዊ ሃገራዊ ብዘየገድስ ውድብካ፣ ብዘየገድስ ሃይማኖትካን ዓሌትካን ንሓንቲ ሃገር ንምድሓን ክትለዓል ኣለካ። ንነብስኻ ኣይኮነን። ጽባሕ ንግሆ ዝመጽእ ጀነሬሽን ንደቂ ደቅኻ ኢኻ ተብል ክትሰርሕ ዘለካ። ኣነ እንታይ ገድሽኒ ነብሰይ ይጥዓመኒ ዝበሃል ነገር ንመጻኢ ህይወት ደቂ ደቅኻ ንኻ ጸልማት እንታይ ሽሙ ትገብረሎም ዘለኻ ጸልማት መጻኢ። ሕጂ ተቓሊስካ ንጽባሕ ንግሆ ንዝመጽእ ጀነሬሽን ከምዚ ሕጂ ኣቦታትና ተቓሊሶም ናጽነት ኣምጺኦምልና፣ ግን ኣብ ውሽጦም ሰራቱ ነይሮም። ኣብ ውሽጦም ከምዚ ናይ ኢሳያስ ከዳዓት ነይሮም። ስለ ዝኾነ ከዓ እዚ ነገር እዚ ኣብዚ ደረጃ ዝበፂሑ ማለት እዩ። ድኽመት ነይሩ። እቲ ድኽመት ንሳቶም ናጽነት ይረኸብ፣ ድሕሪ ናጽነት ኩሉ ክንገብሮ ኢና ኢሎም ተገሪሆም። እዚ ኩነታት ከዓ ተፈጢሩ እምበር ኣይፈትዎን ነይሮም ማለት ኣይኮነን። መስዋእቲ ግን እንዳኸፈሉ ነታ ሃገር ናፅነታ ኣምፂኦማ። ሕጂ ከዓ ንሕና ክንሰርሕ እዩ ዘለና። በብወገንና ክንሰርሕ ኣለና። ከይሰራሕ ከይተንቀሳቐስካ ከይወፃኻ ፋይናንስ ወይ ብማተርያል ወይ ከዓ ብነብስኻ ክትዋሳእ ክትክእል ኣለካ። መስዋእቲ የድሊ እዩ። መስዋእቲ ከይከፈልካ ከይደኸምካ ዋላ ሓንቲ ዝግበር ነገር የለን። ከይሰራሕካ፣ ከይደኸምካ ሰልዲ ኣይትረክብና። ከምኡ እዩ ሃገርካ። ኮፍ ኢልካ ዝመፅእ ነገር የለን። ኩሉ ነገር ክትፅዕር ክትደክም ኣለካ። ሳክሪፋይስ ክትገብር ኣለካ። ንስኻ ኮፍ ኢልካ ሰብ ከምፅኣልካ ናፅነት ኣይትሕሰብ። ንባዕልኻ ክትብል ተዋሳእ። ከምኡ እየ ክብል ደልየ። ብጣዕሚ ፅቡቅ ግዜ ነይሩ። እዚ ሓውና ዝተዛረብካዮ ጎተና ኩላሃትኩም ዋላ ሓድነት ፅቡቅ ተዛሪብኪ። በቃ እቲ ዝቕፅል ሰብ ክዛረብ ይኽእል እዩ። ክምለስ እየ ፅንሕ ኢለ። ሰርጌት እረ ኤርትራዊ ንዓኻ ማይክ ሓዛ። ተኽሉ መሓሪ መፂኻ ናባኻ ማይክ ክብር። ሰላም መሲሐኒ እኳ መሲሐኒ። ኣደነትና ኣብ ዝገርመክ ሎሚ የምሰኹን ገለ ቁሩብ ጉዳይ ነይርሃንሲ ሕጂ ኣትየ ኣብ ሓይሊ መንእሰይ ገለ ሙዚቃ ገለ መልታት ገባብር ከሎ ግን ትምህርቲ ክሓልፈኒን እዩ። ብሮ ካባኻትኩም ክረኽቦ እየ። ልዕሊ ሓደ ነገር ክብሎ ዝደሊ ነገር ኣሎ። እዚ ሓይላውነቱ ይሰርሕ ሰባት ኣብ ህዝቡ ምስ ህዝቡ ተመክሮታትን ኣስተምህሮን ከም ዝካፈሉ ኣሎ። እዚ ሓደ ካብቲ ሃገራውነት እዩ። እዚ ሓደ ካብቲ ኤሪትራዊ ፍቅሪ እዩ። እዚ ሓደ ካብቲ ተስፋ እዩ። ስለዚ ንእሽቶ ነገር ሃገርን ሃገራውነትን ህዝብን ሓቂፋ ትመጽእ ኣዋህልልዋ ክትጠቕመኩም እያ። ጽባሕ ትሰርሖ ዛንታ ኣለዋ። ስለዚ ከምዚ ከማኻትኩም ኣብ መዓልታዊ ህይወቶም ናብርኦምን እናተጓየዩ ዓቕምታት ዘለዎም ሰባት ክድህስሱን ከቕርቡን ከለዉ እዞም ኣሓትኩምን ኣሕዋትኩምን ሞሳ ካባኹም ዘድልዮም እንታይ እዩ? ሃገራዊ ህላዌኹምን ተስፋኹምን እዩ። እዚኣ ክብል እየ ደፊረ ማይክሮፎን ዝሓዝኩ። ስለዚ ብፍላይ ኣብ ናይ ሎሚ ዓመት ርብን ናይ ጽንዓትን ናይ መስዋእትን ከቢድ ዋጋን ዝኽፈለሉ ዝነበረ ሰዓት፣ በቲ ሓደ ወገን ከኣ ነዚ ገዚፍ ክብርን ዘይድፈር ሃገራውነትን ኤሪትራውያን ኣብ ክልተ ከበድቲ ፈተነታት ኣለና ኤሪትራውያን። ኣብ ክልተ ከቢድ ፈተና ኣለና። ስለዚ እዚ ዛንታ እዚ እውን ንገዛእ ርእሱ ምስዚ ርምዚ ዘካይዶ ዘሎ እዚ ክስታይን ተተሓሒዙ ዝኸይድ እዩ። ታሪኽና ከይድፈር፣ ኤሪትራውያን ክጥርነፉ፣ ተጠርኒፎም ሓደ በትርን ጽላልን ክሰርሑ፣ ተጠርኒፎም ኤሪትራዊ ስምረት ክሰርሑ ብዘለዎ ጻዕሪ ይኸይድ ኣሎ። ልዑል ምስጋና። ሞሳ ካብ ህዝብኹም ክትረኽብዎ ኢኹም ይብል። ኣብዚ እዋን እዚ ከመይ ይዝክርዎ ኣለዉ እንዳ ኣንድነት ኢሳይያስ ንሕና ንፈልጦ ነገር የለን። ካብ ሕጂ ከኽብርዎን ናጽነትና ክብልዎን ኢልና ኣይንጽበን። ሸይጦም እዮም። ክብርና፣ ደምና ተዋጊኦምሉ እዮም። ብዝኾነ እዚ ከቢድ ምርብራብ ትማሊ ዝጀመረ ናይ ለይቲ ሓዲሩ ውዒሉ፣ ሎሚ እውን ሙሉእ መዓልቲ ዝቐጸለ ኲናት፣ ካብ ኩሉ ግንባራቱ ጸላኢ ሃደሽደሽ ኢሉ ኣብ ሓደ ጸቢብ ሞቱ ዝጽበ ዘሎ ጸላኢ እዩ። ጌጋ ክልኣለይ እምበር ናይ መደምደምታ ጽባሕ እያ። ስለዚ ኤርትራውያን ኣይንድፈርን ኢና። ኣብ ሃገርናን ርስትናን ሓያላት ኢና። ተማሂርናያ ኢና ኸኣ። እዚኣ ፍጥር ክንብል ከለና ተማሂርናያ ኢና። ኣብ ርስትኻን ሓዳር ክፍ ጥራሕ እዩ። ኣብዚ እዋን እዚ ትድለ ዘላ ቀዳመይቲ ሕቶ ክትተግበር ዘለዋ ሃገራዊ ጥርናፌ፣ ህዝባዊ ማዕበል ምስራሕ፣ ከምዚ ሓድነትና ዝበለቶ መልሰ ተግባር ምምላስ፣ ዘረባ ከይንውሕ፣ እቲ ስራሕ ቀጻሊ እዩ። ተሸኪምና ዘለና ዕማምን ሓላፍነትን ከቢድ እዩ፣ ከምቲ ዝበልዎ። ተሸከም ናይ ሓባር ንግበሮ። ኣይንገዳዳዕ። ኣይንገዳዳዕ። ንሃገርና ደው ንበል። ስለዚ ኣብ ከቢድ ዝኽሪ ኣለና። ኣብ ጻዕዳ ሸሓኒ ረኺብካያ ኢኻ ሃገርካ ትማሊ። ብሓይሊ ጎቢጦማ፣ ብሓይሊ፣ ኖ፣ ብውዲት ጎቢጦማ፣ ብሓይሊ ኢና መሊስናያ። ብናይ ሃይለ ስላሴን ኣሜሪካን እንግሊዝን ውዲት ኣትያ ዶ? ብሓይሊ ከማን ኣይኮነትን፣ ብውዲት። ንሰማማዕ ዲና ኣብዚኣ? ንሕና ግን ብሓይልናን ደምናን ዋጋናን ኤሪትራ ኣቢልና እያ። ተኻሒድና፣ ተጠሊምና። ሎሚ እውን ከም ንህቡ ዝተተንከፈ ንህቢ ፂፅ ክትብል ጥራሕ እዩ ዘለካ። ካልእ ምርጫ ይብልካን ኤሪትራዊ፣ ካልእ ምርጫ ይብልናን። ስለዚ ክብርን ዝኽርን ነቶም ብጅግንነት ነዛ ሃገር እዚኣ ካብ ግዜ 61 ምጅማር ብረታዊ ቃልሲ ሰውራ ኤሪትራ ክሳብ 91 ኪንኡ እዞም ርኹሳት በዓላቶም ብውዲትን ተንኮልን ዘለዎ ኲናት ወሊዖም ኣብ ምክልኻልን ዶባትን ጠፍኡ ዝተሰውኡ ኤሪትራውያን ዝኽሪ ይኹን። ጀጋኑናን ክብርናን ከኣ ኣሕሊፍና ኣይንህብን ኣይነድፍርን። የቐንየለይ ጽን ኢልኩም ዝሰማዕኹምኒ። ደፊረ እየ ተዛሪበ። ዝዛረበሉ ሰዓት ኣይኮነን ሕጂ። ብሩኽ ለይቲ። ሰላም ሰላም ደቂ ዓበይቲ፣ ይስማዕ ዘሎ ድምፀይ? ይስማዕ ኣሎ ዋላ ትርብሸኩም ኣላ ማይክሮፎን? ቁሩብ ነዊሕ ስቕ ስለ ዝበለት ሓንሳ ሓንሳ ከም ትገብር እያ። መርሓባ ፍላወር። ኦኬ ኦኬ፣ ስማዕ ኣለኹ። ታንክ። ናይ ሎሚ ትምህርቲ እኮ ናይ ብሓቂ እቲ ኣርእስቲ ከማን እቲ ኩሉ ሻዕ ነልዕሎ ኣብዚ ገዛ። ኣነ ዝገረመኒ ቁሩብ ግን ኣባላት ናይ ውድባት ቁሩብ ቅር ኢልዎም ሎማዓንቲ፣ ቅር ኢልዎም ገሊኦም ከማን ኣንፀርፂሮም ትወፁ ነይሮም። ቁሩብ ገሪምኒ ነው። ህልኽ ኣይንግበሮ። ቃልሲ is harmony ነው። ደሓር ህዝቢ ናቱ ኢንፑት ኣብቲ ቃልሲ ኣድላይነት ኣለዎ። እንድሕር ንነዊሕ ዓመታት ከም ምንቅስቃስ ከም ውድብ ከይድካ እሞ ዋላ ሓደ ሰብ ኣይተፀንበሮን፣ ነብስኻ ትፍትሽ ኣለካ። ሓደ ሓደ ግዜ ካብ ላዕሊ ውርድ ኢልካ ንታሕቲ ኩነታት ክትሪኦ ኣለካ ማለት እየ ድብል ኣነ። መብዛሕትኡ ግዜ እቲ ሕቶ ኣብዚ እዋን እዚ ብፍላይ ኩሉ ክኸይድ ዝፀንሐ ፃዕርታት ሕማቕ እዩ ማለት ኣይኮነን፣ ግን ኣድማዒ ይፀንሐን። ኣድማዒ ንክኸውን እሞ ተሳትፎ ናይ ህዝቢ ቀዳምነት ቦታ ተሂብዎ ክዓዝዝ፣ ብፍላይ እቶም ኣብ ቃልሲ ዝፀንሑ እዮም ዓቢ ተራ ከበርክቱ ዝኽእሉ። ብፍላይ ኣብቲ ዝቕመሉ ከባብታት ነቲ ሕብረተሰብ ከበራብርዎ፣ ከም ዜጋታት ተቐመጥቲ ናይታ ከተማ ኮይኖም ዓቢ ኣበርክቶት ምሃለዎም ነይሩ። ዋላ መሪሕ ተራ ክፃወቱ ካብቲ ብቕዓቶም እውን ህዝቢ እዩ ኩሉ ሻዕ ዝፈርደካ፣ ህዝቢ እዩ ዝመርፀካ። ዳትስ ዋይ ኣበርክቶና ኣብ ከባቢና ክሕይል እዩ ዝግባእ። እቲ ሕቶ ሕጂ እውን ብዙሕ ኣማራፅታት ዘለና ኣይመስለንን እዩ። እቲ ዘለና ሓይሊ ኣብ ሓድነትና እዩ ተሓቢኡ ዘሎ። ነዚ ሓድነት እዚ ከዓ ብግቡእ መሰረት ኣቐሚጥና ነባራብሮ፣ ነተሳእዮ። ኣብ ውሽጡ እዩ ዘሎ ኩሉ እቲ ንሎሚ ንፍትሒ ንኸዶ ዘለና ቃልስን ነታ ፅባሕ ቅዋማዊትን ሕጋዊትን ሃገር እውን ዝያዳ ንቐፃልነታ ከረጋግፀልና ዝኽእል ኣካይዳ ከም ህዝቢ መጠን ሕጂ ከነተኣታትዎ እዩ ዝግባኣና። እቲ ናይዚ ግዜ ዘለናዮ ሓላፍነት ከም ህዝቢ እውን ሓደ ሃገራዊ ማዕበል እንድሕር ንደሊ ኣለና፣ ሓላፍነትና ኩልና ከም ዜጋታት ክንስከም ኣለና። ናይ ሎሚ ኣይ ሆፕ ኣብዚ ዝቕፅል ዘሎ ኣነ ኣንተወይ እውን በጋጣሚ ሲ ቁሩብ ክፈልጥ ደልየ ነው። ክንደይ ከተማታት እየን ተወዲበን ዘለዋ? ካብዚ ሚእትን ገለን ሰብ ኣብዚ ንእከብ ሲ ናይ ብሓቂ እቲ ንብሎ እቲ ንደልዮ ከነተግብሮ ኣብ ባይታ ንሰርሓሉ ዲና ኣይንሰርሓሉን? ምኽንያቱ ብዘረባ ጥራሕ ዝመፅእ ፍታሕ የለን ኢልና እንድሕር ንኣምን ኮይንና ኩልና እቲ ክግበር ዘለዎ ኣብ ባይታ እቲ ሓድነት እዩ። ኣብ ሓድነት ሊደርስ ኣለዉ፣ ገንዘብ ኣለዉ፣ ዓቕሚ ናይ ክኢላታት ኣለዉ፣ ውፉያት ኣብኡ እዚኣ ዓቕሚ እዚኣ ብሓድነት ጥራሕ ተረጋጊጻ ክትመጽእ ትኽእል እያ። እዛ ሓድነት እዚኣ ኸኣ እቲ ዝጸንሐ ዝንቡዕ ዝኾነ ኣወዳድባ ወይ ኣጠራንፋ ንዕኡ ኣቐሚጥና እቲ ዝተደለየ ኣብዚ እዋን እዚ ኩሉ ህዝቢ እውን ክሳተፈሉ ዝኽእል፣ ደቂ ኣንስትዮ፣ ደቂ ተባዕትዮ፣ መንእሰያት፣ ክሳብ ህፃናት እውን ኣብቲ ህዝባዊ ሓይሊ፣ ሕቕፎ ናይቲ ህዝባዊ ሓይሊ ክዓ ዝኽእሉ ህዝባዊ መኣዲ ኣድላይነት ኣለዎ። ምኽንያቱ ናይ ፅባሕ ተካእትን ተቐበልቲ ሕድርን እዞም ሕጂ ዘለዉ ህፃናት እዮም። እዞም ሕጂ ዘለዉ ህፃናት ከዓ ኣብ ሓደ ህዝባዊ ማዕበል፣ ሃርሞኒ ዝመልኦ ሕቑፊ ናይ ህዝቢ ክዓብዩ ከለዉ ሃገራዊ ሓላፍነት እውን ክስምዖምን ክስከሙን ባይታ እዩ ዝፈጥረሎም ዘሎ። ምኽንያቱ እቲ ቃልሲ ናትና ጥራሕ ኣይኮነን። እቲ ቃልሲ ንዓና እውን ጥራሕ ኣይኮነን እቲ ውፅኢቱ። እንታይ ደኣ ነቲ ዝቕፅል ጀነሬሽን፣ እቲ ዝቕፅል ጀነሬሽን ብመሰረቱ እቲ ሓድነትን ጥርናፈን ኣቃሊልና ንሪኦ ዘለና ንኹልና ክጥርንፈናን ክእክበናን ኣብ ሓደ ከምፃናን ዝኽእል ዓበይቲ ወርክሾፓት ኣሎ። ንዓና፣ ንደቅና፣ ንሓዳርና፣ ንናብራና፣ ንመንእሰያትና ኮታ ኣብቲ ንነብረሉ ከባቢ ብዝያዳ ንፍቕሪ ናይ ዜጋታት ከደልድል ዝኽእል ብዙሕ ወርክሾፓት ኣሎ ክንገብሮ ዝግባኣና። ዓቕሚ ከ ኣለና። ዓቕሚ የብልናን ኣይኮነ። እንታይ ደኣ እቲ መኣዲ ዘይምፍጣርና ዘይምምስራትና እዩ። ንኩነታትን ንጉዳይናን ብጎቦ ጎቦ ጎቦ ክንከዶ ፀኒሕና። ሕጂ ግን ናይ ብሓቂ ዓቲብና ክንሕዞ ኣለና። ኮምፒውተር ኣውፅኣቶ ዋላ ረቢሻቶ እዝኒ። ይስማዕ ኣለኹ ዶ ደቂ ዓበይቲ? ይስማዕ እንድሕር ኣለኹ። መርሓባ ተኽሊት። ኣብኡ ከለኻ እስከ ተኽሊት ሓወይ ኣበይ ናይ ከተማ ኢኻ ዘለኻ? ኣብኡ ከለኻ እስከ ኣበይ ናይ ሃገር ከተማ ኣለኻ ተኽሊት? ካሊፎርኒያ። ካሊፎርኒያ። ኦኬ፣ ካሊፎርኒያ ሓደ ሓውና ነይሩ ብቐዳማይ ከማን ዝመፀ። ንስኻ እውን ገለ 10 ገለ ኣለዉ ጀማ ኢልካ ነርካ ተዘይተጋገ ምሽ ዶ? I don't mind. ኣነ ናዘካ ንዕኡ ክብገስ በቃ እታ መዓልትን ዕለት እንታይ ኣፈለጥ እምበር ናዘካ ችግር የለን። ኦኬ፣ ናይ ሎሚ ኣርእስቲ ሒዝካ ኣለኻ ናይ ጋሻና? ኣይ፣ ዋላ ሓንቲ። ክጅመር ከላ ሓንቲ ወይ ጋሻና ክትብሉ ከለኹም ኣብ ሙዚቃ ገለ ከይተበገሰ ድሕሪ ካብ ብሬክ ተመይተን ስርሐይ ማለት እዩ። ኣይሰማዕኹን ጨሪሰ። ኦኬ፣ ኦኬ። እዋ ብሓፈሽኡ ከም ዜጋታት ነዚ ንፍትሓዊ ቃልሲ ዝኸይድ ዘሎ ኣበርክቶና እንታይ ክኸውን ኣለዎ ንዝብል ኣርእስቲ ብዝያዳ ንተሳታፍነትና ከረጋግፆ ዝኽእል ሲ በዚ ዘለናዮ ከባብታት እንዳተጠርነፍና መራሕትና እንዳለለና ብደረጃ ኮንቲኔንት ጌርና ድሓር ብደረጃ ዓለም ክንሰጋገረሉ ንኽእል ሰንሰለታዊ መስርሕ ናይ ህዝቢ ይብልና እሞ ካብቲ ታሕቲ መራሕቲ ክንክእል ኣለና በሃላይ ነይሩ ናይ ሎሚ ጋሻና ኣቦና ዕቑባይ። ንኩልና ሓላፍነት ሂቡና። ነቶም ካብ ላዕሊ ከነምፅኦም ንድልዮም ዘለና መራሕቲ ኣብ ከባቢና ጥራሕ ኢና ከነለልዮም ንኽእል፣ ካብ ከባቢና ጥራሕ ኢና ከዓ ወከልቲ ክንሰድድ ንኽእል። ከምኡ ስለ ዝኾነ እቲ ሕቶ ብደረጃ ከባብታት ጀሚሩ ከተማታት ከም ሃገር መጠን ከዓ ኣብቲ ሙሉእ ሃገር ቆይሙ ድሓር ከም ኣህጉር ከዓ ኣብቲ ዘለዎ ኮንቲኔንት ኤሮፓ ንኣብነት ከተማታት ወከልተን ኣላልየን ሽማግለታተን ኣቑመን ሓደ ሃገራዊ ናይ ሙሉእ ሃገር ክስታይ ምስ ዘቑማ ብድሕሪኡ ምስተን ኣብ ጥቐን ዘለዋ ሃገራት ወይ ከም ኮንቲኔንት ከዓ ናይ ኤሮፓ ባይቶ ንምምስራት ሓጋዚ መገዲ እዩ ኢልና። ተሳትፎ ናይ ዝበዝሕ ክፋል ሕብረተሰብና ዘረጋግፅ እዩ። ኩሉ እቲ ዓቕምታት ዝድሎ ኣብ ውሽጢ እዚ ህዝባዊ ጥርናፈ ኣሎ ኢሉ እዩ ዝኣምን ጋሻና። ኣነ እውን 100% እየ ዝሰማማዕ ምስ ጋሻና። እዚ ገዛና እውን ዳርጋ 100% ዝሰማማዕ ምስ ጋሻና። ሓደ ካብቲ ቀዳምነት ህዝቢ ሰንትራል ማእከል ጌርና ነዚ ጉዳይ ሕቶ ሃገር ኤርትራ ዋንኡ ህዝቢ እዩ በሃልቲ ኢና ከም ገዛ እውን። ህዝቢ ግን ዋንኡ ክኸውን ሓደ ክገብሮ ዝግብኦ ጉዳይ እቲ ናቱ ኢንስቲትዩት ምትካል ወይ ምምስራት። እዚ ኢንስቲትዩት እዚ ከዓ ካብቲ ታሕቲ እንዳተጠራነፈ መራሕቱ ሒዙ ንላዕሊ ዝመፃሉ ሓደ ህዝባዊ ዓንዲ ማለት እዩ። ኣብዚኣ ኩልና ኣብዘን ዝመፃ ዘለዋ መዓልትታት ከም ሓላፍነት ተሰኪምና ኣብ ዘተ ንእቶ ምስቶም ምሳና ዘለዉ ብጾት ኣብ ከባቢና። ኣብ ዝመጽእ ዘሎ ሰሙናት ኣትሊስት ገለ ገለ ከተማታት ናብ ምምስራትን ምምዝጋብን ማሕበር ናይ ህዝበን ናይቲ ከተማ ክሰጋገራ፣ ነዚ ተወፋይነት ሒዝና ክንሰርሓሉ፣ ኣማሲኡ ጉዳይ ሃገርና ኣብ ኢድና እዩ ማለት እዩ፣ ኣብ ኢድ ህዝቢ እዩ። ጉዳይ ሃገር ሲ ኣብ ኢድ ህዝቢ እዩ። ነዚ ጉዳይ እዚ ኸዓ ብትብዓት እንድሕር ናይ ብሓቂ እቲ ፍታሕ ካባና እዩ ኢልና ንኣምን ኮይንና ንጉየየሉ። ግን ሓደ ናይ ሓባር ድምፂ ክንገብረሉን ከነስምዓሉን ንኽእል ትካል የድልየና እዩ፣ ህዝባዊ ትካል። ኣይ ቲንክ ህዝባዊ ትካል ከዓ በብከባቢና ሓላፍነት ተሰኪምና ንጀምሮ፣ ነበግሶ። ኣብ ዝሓፀረ እዋን እውን ሜይቢ ዕድለኛታት ተኮይንና ኣብ ዝመፅእ 6 7 ወርሒ ናይ ኮንቲኔንት ኣኼባታት ክግበረሉ ዝኽእል ደረጃ ወይ ሃገራት ባይቶ ናይቲ ሙሉእ ሃገር ከቑማሉ ዝኽእላ ደረጃ ተበፂሕና ሓደ መስርሕ ናይ ጉዕዞና ብፅፉፍ መገዲ ንኸዶ ኣለና ማለት እዩ። ኣይ ቲንክ እታ ኣርእስቲ ናይ ሎሚ ከምኡ እያ ነይራ ክቡራት ኣሕዋት። ሕጂ እውን ብርእይቶን ብሓሳብን ብሓላፍነት ማለት ዕዮ ገዛ ከም ሓላፍነት ተሰኪምና ኣነ ኣብ ከተማ ከምዚ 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 ዓይነት ኣሎ ንጥፈታተይ ከሐይል እየ፣ የለን እንተኮይኑ ከዓ ንክምስረት ስጉምቲ ክወስድ እየ፣ ምስ ከማይ ዝመስሉ ብፆት ኣብ ዘተ ክኣቱ ሓላፍነት ምስካም እዩ እቲ ጉዳይ ሃገርሲ። ከም ዜጋታት ሓላፍነት ንሰከሙሉ። ከምኡ እያ ነይራ ናይ ሎማዓንቲ ኣርእስትና። ክትቅፅል ከኣ ኢልና ኣሎ ጋሻና። ኣይ ሆፕ ኣብ ሓፀረ ግዜ ፃና። ቁሩብ ቴክኒክ ናይ ሚክሮፎን ሽግር ኣጋጢሙና ነይሩ ኣብ ምጅማር። ቀፅሉ ክቡር ሓውና ተኽሊት ኣለኹም ኣብ ሬጋ። ጽቡቅ ጌርካ፣ ምክንያቱ ኣይሰማዕኳን ዝሰማዕኮን እየ ደሓረይ። ወል እታ ከም ሓሳብ እኮ ኩላና ኣብ ሓደ ወዲቕና ኢና፣ ብኸምኡ ኢና ክንዛረብ ቀኒና። ሕጂ ሲ በዓል ሕደር እውን ኣየድልየን እዩ። ስለዚ እንተለዋ ውድባት ጽቡቅ ኣብ ከባቢና ዘለዋ ክንጽጋዕ፣ እንተዘየለዋ ከዓ ናይ ገዛእ ርእስና ክንጅምር እሞ ክንእከብ፣ እቲ ዘይተሳተፈ ክሳተፍ፣ ዘይተኣከበ ክእከብ፣ ጎስጓስ ክነካይድ በብደለናዮ። ሰብ ናይ ነፍሲ ወከፍ ውልቀ ሰብ ሓላፍነት ዘሕትት እዩ ዝሕቶ እዚ። ንሓደን ንሓደን ትድርበ ኣይኮነን። ሕጂ ኣነ እንታይ ገይረ ክንብል ኣለና። እንታይ ይውክል ኣለኹ? ኣነሲ እንታይ ሕጂ ክሰምዕ ጥራይ ኣይኮንኩን ወይ ክርኢ ጥራይ ኣይኮንኩን፣ ለውጢ ጽባሕ ንግሆ ክመጽእ ብመን ክመጽእ ኢለ ክሓስብ ኣለኒ። ለውጢ ብመን ክመጽእ ተኮይኑስ ብኣይ እዩ። ኣነ እንድሕር ኢደይ፣ ኣነ እንድሕር ዘይተሳቲፈ፣ ኣነ ኣእምሮይን ብገንዘበይን ዘለና ዓቕሚ እንድሕር ክሳተፍ ዘይክኢለ፣ እታ ሃገር ክትህሉ ይትኽእል እያ፣ ወይ ከዓ ሃገራውነት እውን ንሕና ባህሪ ናይ ሃገራዊ ስምዒት የብልና፣ ወይ ከዓ እቲ ሃገር ናህና ኢልና እውን ዘይንኣምና ክትኸውን ኣለዋ። ስለዚ ካብዚ ካብኡ ንላዕሊ ነጥቢ ክዛረብ ኣይክእልን እየ። ክሰምዕ እኽእል፣ ክርዳእ እኽእል፣ ግን ከም ዝበልካዮ በቃ ንሕናስ ክንብገስ ኣለና። መዓልቲ እውን ክነውሓና የብሉን። ነቲ ሃገራዊ ኣኼባ ኩን ነቲ ዓለም ለኻዊ ዴሞንስትሬሽን ክነካይዶ ዘለና ንዑ ንክነዳሎ ይሓትት ይጠልብ። ኣነ ብወገነይ ከምዚ ዝበልካዮ እዩ፣ ብዙሕ ሓሳባት ረክብ ይኸይድ ኣለኹ። ረክብ በቃ እሞ ከምዚ ኣለና፣ ከምዝን ከምዝን ኣሎ እሞ ሕጂ ሲ እንታይ ደኣ ንጽበ? እንታይ ደኣ ክንገብር ኣለና? እሞ ሕጂ ሲ ክንሰምዕ ጥራይ ኢና፣ ክንጉህ ጥራይ ኢና፣ ክንዛረብ ጥራይ ኢና፣ ከምዚ ኢሎም ከምዚ ገይሮም ጥራይ ክንብል ኣይንነብርን ኢና። ቁዝማ ዋላ ሓንቲ ዘምጽኦ ነገር የለን። ቁዝማ ናብ ቁዝማ ጥራይ ዘሳግረካ። ግብሪ ንዕኡ ክትምክቶ ኣለካ። ኩሉ ግዜ ቻለንጅ ኣሎ፣ ኩሉ ግዜ ዲፊካልት ኣሎ። ግን ንዕኡ ኩሉ ግዜ ክትሞተሉ ወይ ከዓ ክትርዕመሉ የብልካ። ክልተ ግዜ ክንሞት የብልና። ንሕና እዛ ዓዲ ብመን መፅያ፣ ስለምንታይ መፅያ፣ ብኸመይ ከ መፅያ፣ ንዕኡ እንድሕር ንርዳእ ኮይና፣ ነቲ ንዕኡ ዝርዳእ ኩላና በቃ እጃምናን ኢድናን ክንህብ ኣለና በሃላይ እየ። ስለዚ በቃ ናባኹም ኣሕልፎ ኣለኹ እታ ማይክ። እታ ዘረባ ሃይለ መንእሰይ። Thank you። ሃይለ መንእሰይ፣ እዚ ወዲ ተኽሊት ኣብቲ ካሊፎርኒያ ኢኻ መስለኒ ዘላ። ብኣሞይ ትዕግስቲ እያ መስለኒ። ትዕግስቲ ትበሃል ጓል ካብ ካሊፎርኒያ መፂኣ ነይራ። ኣብዚ ናይ ዳዕሮ ድያ ገለ ዳዕሮ ዝበሃል እንታይ ሽሙ ኣለዎም ኣብኡ ዳርጋ ጠርናፊት ገለ እያ። ንዓ ረኺብካ ከመይ ከም ትራኸብ ምስኣ እንተትገብር ጽቡቕ ነይሩ። ኦሬንጅ ካውንቲ ይመስለኒ ኣብ ካሊፎርኒያ። I'm not sure። ትዕግስቲ ሽማ እወ። ሽማ ብኣሞይ መፂአ ነይራ ኣብዚ ተዓዲማ። ሓይሊ መንእሰይ እስኪ ንገሮ፣ እታ ብኣሞይ ዝመፀት ካብ ካሊፎርኒያ። እወ መፂኣ ነይራ ትዕግስቲ እያሱ ድያ ካሕሳይ ተዘይተጋጌ፣ ግን ክንረኽቦ ንኽእል ኢና እቲ ኮንታክት ናታ። ትዕግስቲ እወ ካብ ካሊፎርኒያ ዕባይ ቤት ምስ ሰውራ ተዘይተጋጌ፣ ዕባይ ቤት ምስ ሰውራ መፂኣ ነይራ። እቲ መፂኣ እውን ንሳቶም ሞር ንፈልጦም ማለት እዩ። ክፈልጣ እውን ዝግባኣኒ ነይሩ። እንድሕር ኣብ ትዕግስቲ ትበሃል ተጋዳሊት እንድሕር ኮይና ኣነ ሃብካም ኣይፈልጣን እየ ደኣሞኒ። ተጋደልቲ ዳርጋ መብዛሕትኦም ዝፈልጦም እዮም ኣብዚ ከባቢ ዘለዉ ነው። ኦኬ ኦኬ፣ ካብቶም ተጋዳሊት ኣይመስለኒ ወይ ቤት ትምህርቲ ሰውራ ዝዓበየት ክትከውን ኣላ። ዕባይ ቤት ምሰራ እያ፣ ቤት ምሰራ እያ ዓብያ። ቤት ምሰራ። ምሽ ኣበያ እስኪ ንገሮ ሓይሊ መንእሰይ ንታሊ። እዎ ካሊፎርኒያ እዎ ተዘይተጋገ ከባቢ ካሊፎርኒያ። ሕጂ እኳ ምሳይ እቲ ክስታይ የለን፣ ግን ኣብቲ ናይ ሩምና ክስታይ ኣሎ እንዲ። ኣለኻ እንዲኻ ተኽሊት ምሳና? ከነራኽበካ ኢና ምሳና። ከነራኽበካ ኢና ምሳና።